ኣብ ቀርኒ ኣፍሪቃ ብምብራቕ ትርከብ ማዕድናዊት ሃገር ብባሕሪ ትኽበብ መን ኮን ትኸውን? ሰማዒ ተዓዘብ እብሎም ነቶም ሰማዕቲ እሞ እታ ስቴጅ ትኽፈት ኣነ ወፅእ። ሕጂ ድሕሪ ሞት ናይ ወደይ ግን ናይ ምዝካር ክእለተይ ሃሲሱ። ሽወያ ቁሩብ ተተንኪፈ ነይረ። ተዋስኦታት እዩ፣ መብዛሕትኡ ተዋስኦ እየ ዝሰርሕ ነይረ። ሓንቲ ግዜ ደርፊ ደሪፈ። ንስኺ ኢኺ እታ ደርፊ ትፈልጥያ፣ እታ ግጥማ ክትደርፍያ ኢኺ። ኣነ ክደርፍ ኣይክእልን እየ፣ ጎረረይ ክሕነቕ እንድየ መንጎ። ድሓን ድሕሪ ሕንቕ ኣቢላ ዕልልልልል ኢልና ክነስግረኪ ኢና ኢሎም። ኣብ ባህሊ ክትሰርሒ ብለና። ኣነስ ስጋዕ እታ ሰዓት እቲኣ ከይሕሱ ተዋሲእካ ገንዘብ ከም ትኽፈል ኣይፈልጥን። ገጠር ዓብየ ክብል ኣይክእልን እየ፣ ግን ሕጂ እውን ስቲል ናው ናይ ገጠር ስራሕ እየ ዝፈቱ። ትሰርሓሉ ስራሕ እንተ ደኣ ትምህርቲ ወሲኽካሉ ዝያዳ ኢኻ ተድምዕ ኢለ እየ ዝሓስብ። እንታይ ትሕዝቶ ደሊኽናሉ? ኣንትን ኢድና ሓጺርና እምበር መምለሲ ደም በጊዕ እኮ እዩ ዝግባእ ነይሩ። ካሎም ከዓ ግን። ሰይ። ሞዝዳ ወሊድኩም ሃቡና ኢና ክንብሎም። ሓደ ኢኻ። ክትበዝሓለይ እየ ዝደሊ። እዚ ደንበ እንዳተባህለ ዝጽዋዕ ዘሎ ቦታና ከዓ ዓዲ ክበሃል ኣለዎ። ዓዲ። ሓቅኺ። ኣባ ጋብር ዶ ትኹነና? ጽቡቕ በለጸ። እወ። ደይ ነቲ ወግዒ ክለብስ እምበሪ፣ ቀደም ምስ ዓርክኹም ጸጸር ተወሓሒጥኩም ዝገበርኩሞ። እወ። ንዓይ ክሕክም ክብል እባ እዚ ሽግሩን መከሩን ኣትዩ። ወይዘሮ ለምለም፣ ቅድሚ ዝኣገረ ንስኺ ምግራይ ጥዕና ክንግበራ። መድሕን ድማ ዝኾነ የብሉን። ይኸውን እምበር፣ ከመይ ዘይከውን? ጠባይ ወደይ ባዕለይ እንድየ ዝፈልጦ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ኸኣ ካብቲ ከነቕርበልኩም ዝቐነና ናይ ታሪኽ ስርሓት ቁሩብ ውጽእ ኢልና ናብ ስነ ጥበብ ዓለም ምልስ ኢልና ኣለና። ናይ ሎሚ ዕድምቲ ጋሻና ኣብ ስነ ጥበብ ሃገርና ዓቢ ኣበርክቶ ዝገበረት ስነ ጥበበኛ ንግስቲ መንገሻ እያ። ስነ ጥበበኛ ንግስቲ ንጣብ ዝኽሪ ዘበን፣ ቀለቤት ልቢ፣ ማጨሎ፣ ስድራ፣ ሽምዓ ለይቲ፣ ዘሩባቤል፣ ኪዳን፣ መንቅብ፣ እዚአን ገለ ካብተን ኣብ ኤሪ ቲቪ ብተኸታታሊ ዝተፈነዋ ስርሓታ እየን። ሳርታ፣ ደበስ ፈጣሪ፣ ዳስ ሓውያ፣ ጓል ሽፍታ፣ ኣሚነይ፣ በላዒ መንጸፉ፣ እዚአን ከዓ ካብተን ናይ ገጠር ወይ ባህላዊ ስርሓት ንብሎ ማለት እዩ። ቀለብ ዓይኒ፣ ምዕራፍ ልቢ፣ ዘገልጣም፣ ምስክር፣ ከነኣን፣ ሕጸይ ከይፈርስ፣ ኣሜን ወዘተ። እዚ ከዓ ካብቲ ዘመናዊ ወይ ከዓ ናይ ከተማ ስርሓት ኢልና ንገልጾ ዝሰርሓቶ ስርሓት እዩ ማለት እዩ። ስነ ጥበበኛ ንግስቲ መንገሻ ዝሰርሓቶ ስርሓት ኣዝዩ ብዙሕ እዩ። ሕጂ ክንገልጾ ግዜ እውን ኣይኣኽለናን እዩ። ሎሚ ኣብቲ ናይ ስነ ጥበብ ጉዕዞኣ ኣተኪርና ኢና ዕላል ክነካይድ። ነግሸይ፣ ከመይ ኣለኺ? ጽቡቕ፣ እግዚኣብሔር ይመስገን። መጀመርያ ነዚ ዕላል ፈቓደኛ ስለ ዝኾንኪ ብሽመይን ብሽም ተኸታተልቲ ሲነማ ሰመረን ከመስግነኪ ይፈቱ። ኣብ መገሻ ኢኺ ቀኒኺ፣ ካልእ ብዙሕ ስራሓት ነይርኪ፣ ሕጂ እውን ንመገሻ ትዳለዊ ኣለኺ። ኣብዚ ኩሉ ዘለኪ ስራሓት ኣጻቢብኪ ነዚ ዕላል ፈቓደኛ ስለ ዝኾንኪ ደጊመ የመስግነኪ። እስከ ንስነ ጥበበኛ ንግስቲ መንገሻ ምስ ተዓዘብቲ ኣላልይልና፣ ኣተዓባብያኣ ከመይ እዩ ዝመስል? ኣበይ እያ ተወሊዳ? ንግስቲ መንገሻ መለስ እየ ዝበሃል። ኣተዓባብያይ ካብቶም 10 ኣሕዋት ዝተወለድና ቦኽሪ ገዛ ኣነ እየ። ቦኽሪ ስለ ዝኾንኩ ከዓ ካብ ኣስመራ ንዓዲ ከይዳ ኣደይ ተወሊደ ተጠሚቐ ንኣስመራ መፅየ ማለት እዩ። ዕዳጋ ዓርቢ ገዛና ነይሩ። ብድሕሪኡ ኣኽርያ፣ ካብኡ ከዓ ማይ ተመናይ። ኣብ ኣኽርያ ኣብ ገነት ኤዶም ስጋብ ሓምሻይ ክፍሊ ተማሂረ። ድሕሪኡ ማይ ተመናይ ምስ ከድና ከዓ ሻድሻይ ክፍሊ እንዳ ፈቓዱ እየ ተማሂረ። ማይ ተመናይ እንዳ ፈቓዱ። ካብኡ ጀነራል ኤግዛም ጌርና ሓሊፍና። ሻውዓይ ክፍሊ ከዓ ኣብ ማርቲን ሉተር ኪንግ፣ ሕጂ መንበሪ ገዛ ኮይኑ ኣሎ እቲ ቤት ትምህርቲ ዝነበረ ማርቲን። ክሓልፍ ከለኹ ሕጂ ቤት ትምህርትና ነበረ እንዳበልኩ እየ ዝሓልፍ። ብድሕሪኡ ግን ናይ ምምሃር ዕድል እውን ኣይረኸብናን። ሃዲምና ንዓዲ ከይድና። ኣብ ዓዲ ቁሩብ ግዜ ምስ ጸናሕኩ ከዓ ኣብ ሰማንያታት ማለት እዩ፣ ሓፋሽ ውድባት ኮይነ ተወዲበ ሰርሕ ነይረ። ኣብቲ ዓዲ ኮይነ እውን ምጥፋእ መሃይምነት ብተጋደልቲ ማለት እዩ። መምህር ኮይነ ከዓስ ይምህር ነይረ። ንመንእሰያትን ነዴታት፣ ዓበይቲ ኣዴታት። ሓፋሽ ውድባት ኢኺ፣ ኣብ ርእሲኡ ከዓ መሃይምነት ኣብ ምጥፋእ ትነጥፊ ነርኪ። ምጥፋእ መሃይምነት። ሕጂ እተን ዓበይቲ ኣዴታት ኣይ እቲ ጓል መንገሻ እንታይ ጌርናኪ ኢና ቡና ከይንሰትስ ዝብላኒ። እሰን ቀልጢፈን ተዝውዳእለይ እየ ድብል። እተን መንእሰያት ግን ከክንዳየን ንኣሽቱ ኢና። ይምህረን እሞ ትምህርቲ ውድእ ምስ ኣበልና ሽዑ ደርፊ ናይ ተጋደልቲ ጓይላ ጌርና ንፃወት። ሕጂ ንዐን እየ ድፈቱ ነይረ ኣብቲ ምምሃር ማለት እዩ። ብድሕሪኡ ናይ ሚስጥር ሓፋሽ ውድባት ተባሂልና ዋህዮታት ተወዲብና ከተማ ኣቲና መፅናዕቲ ናይ ምግባር መደባት ተገይሩ። ከተማ ንኣቱ፣ ሰንዓፈ እዩ ከተማ ናይ ዓድና ማለት እዩ። ሰንዓፈ ንኣቱ፣ ፀላኢ እንታይ ይገብር ኣሎ፣ ክንደይ ሰራዊት ኣሎ፣ ገለ መለ ገለ ንዕኡ ርኢና ኢና ንወፅእ። ተጋደልቲ ዝኣዘዙና ኸ ከም ሽኮር ገለ ጀማሂር ዝሕብሩ ማለት እዩ። ኣብ ለቆታታት መሊእና ኣድጊ ፅዒና ንወፅእ። ምንድን ነው ይሄ? ጤፍ። ጤፍ ነው፣ እሺ፣ እለፉ። ተዘይተሓሲቦም ኣምሓሩ ዋላ ሓንቲ ኣይኮነን። ንሓልፍ። ኩሉ ዘድልዮም ሲ ንሕና ኢና። ክስታይ ንገብር። ጓል ክንደይ ዓመት ነርኪ ሽዑ ነግሸይ እዚ ንጥፈታት ተካይድ ከላ? 83፣ 82 እንዲ እዚ። ሽዑስ ጓል 14 ዓመት። ትሕቲ ዕድመ ኢኺ ነርኪ? 13 ገለ ከምኡታት ኢና ነርና እቲ ውድባት ከለና ዋላ። ሕጂ ግን ክቱር ድሌት ናይ ተጋደልትስ ነርና። ምክንያቱ ኣዋልድ ዕጥቂ ዓጢቐን ካላሽን ሒዘን ክንርኢ ከለናስ፣ ከላእ ኣታ ማእሲና ወደይ ከምዚአን ንኸውን ገለ ኢኻ ትብል። ቅዱስ ቅንኢ ሓድረካ። እዋ፣ ብጣዕሚ። ትቐንኣለን ማእሲና ንጋደሉ ገለ ትብል። ድሓር ኣብ 84 መጀመርያ ሓንቲ ጓል ረኸይቶ ውድብቲ ዝነበረት፣ ሽማ እኳ ኣይዝፈልጣን እየ፣ ጸላኢ ይሕዛ ማለት እዩ። ምስ ወንበዴ ተሓባበራ ኢኽን ተባሂለን። ሕጂ ሰን ምስ ተታሕዛ ኢና ንሕና ንፈርሕ ሃዲመ ድኸይድ ማለት እዩ። ካብቲ ዓዲ ወፂአ ይኸይድ፣ ጀማሂር ኣይትኸድን ኢኺ ይብሉኒ፣ ሞሊቖ እየ ድኸይድ። ድሓር ኣብ ተኽላ ብዝበሃል ዓዲ እዮም ነይሮም፣ ኣኼባ ገለ ነይርዎም። ካብኡ ንዓላ ወርድ እሞ ኣብ ዓላ ምስ እቶም ናህና ጀማሂር ክደዋወሉ ገለ መለታት ከምኡ ክስታይ ነይሩ። ዳርጋ ናይ ምኽልካል ኣብ ውሽጢ ኮይንክን ተድምዖ በዝሕ ካብ ንሜዳ ክትወፃ ገለ ተባሂልና። ካብኡ ናይ ምብራቕ ነይሮም ዝመፁ ንሜዳ ዝወርዱ ሳሆ ዘለውዎም ገለ ክፋል ኣባላት ኣለዉ ከማን ገለ ክፋሎም ይመፁ እሞ ደብዳቤ ምሳኹም እያ ደላ፣ ምስኦም ኢኺ ትኸዲ ተባሂለ ኣለኹ ኢለ ደብዳቤ የብለይን። ምስኦም ተገሪዘ ከይደ። ንድሕሪ መስመር ማለት እዩ። ኣብ በዓል ሞልቂ መተመት ዝበሃል ቦታ ኣብኡ። ሕጂ እቲ ሓላፊ ናይቲ ታዕሊምና ዝነበረ ከማን ኣሎ ስጋዕ ሕጂ ሳዋ ኣባልዓ ታዕሊም እዩ። ድሓር ይመፅእ፣ ይፅውዑ ሽሞም ይምዝገቡ፣ ይፅውዑ ሽሞም ይምዝገቡ። ኣነ ግን ሽመይ የለን። ድሕሪት ተሪፈ። ንዕስከ እተው መንግስት ገለ ኢልና ኣትየ። ኣነ ሞሊቐ እየ መፂአ ኢለዮ። ኣይተመዝገብኩን። ምስዳድ ስለ ዝኸልኡኒ ግን መፂአ ኢለ። እሞ ክትምለስ ኢኺ ይብለኒ። ድሕር መሊስካኒ በዚኣ ገይረ ኣስመራ እየ ክኸይድ እየ ክመሃር እየ ኢለዮ። ተጋደሉ እንተኾይንኩም ኣጋደሉኒ፣ እንተደየለ ኣስመራ እየ ክምለስ እየ። ኣራይ ድሓን ኢሉ መዝጊቡኒ። ሕጂ 84 እዩ እዚ። 84 ሕጂ ጓል 15 ኮይነስ 16 ይመላእኩን ነይረ። ወሊደ ኣለኹ ከዓ ሽዑ። ተወሊዳ እታ ቆልዓስ ገዲፈያ እየ ጓል 15 ዓመት ከለኺ ጓል ወሊድኪ ኢኺ? 15 ዓመት ከለኹስ ወሊደ እየ። ሕጂ ኣደይ ብጥጦ ላክቶጅን ዝበሃል ጸባ ነይሩ፣ ጥጦ ገይራ እያ ተዕብያ ነታ ቆልዓ። በዓል ቤተይ ግን ሽዑ ይወፅእ ቅድመይ። ኣብ ፍቕሪ ከለና ኢና ጥንሲ ጋጢሙና። ሽዑ ገዲፈያ ከይደ። ከይደ፣ እዚኣ ቆልዓ ኣብቲ ገዛ እያ ትዓቢ፣ ኣነ ግን ከይደ። ጓል ክንደይ ገይራ ነይራ ክትገድፍያ ከለኺ? ንእሽተይ ማማይ። ጓል ኣዋርሕ እያ። ኣዋርሕ እያ። ወርሒ፣ ክልተ ወርሒ ገለ ትገብር ትኸውን እንድዒ ደሎ። ኣይርዳእንን ከመይ ዋላ። ጌርኪ ገዲፍክያ? ኣይርዳእንን፣ ኣነ ውላድ ገለ ሽዑ ይርዳእኒ ነበረ። ንእሽተይ ከዓ ስለ ሓደ ዝነበርኪ። ንእሽተይ ነይረ፣ ምንኣስ ጥራሕ ደይኮነ ከዓ ጥራሕ ክጋደል እደሊ ስለ ዝነበርኩ እየ። ሽዑ ይወፅእ። በቃ እታ ቆልዓ ኣደይ ኣዕብያታ። ኣነ ከዓ በዛ ዝብለኪ ዘለኹ ወፂአ ኣብ ክፍሊ ታዕሊም፣ በዓል ሚካኤለ ዝበሃል ኣሎ፣ ኣብዚ ሕጂ ናይ እንዳ ሞቶ ማዕረይ ደሎ፣ ኣብዚ ናይ መን ሽሙ? እሶም ኣለዉ፣ ደቂ ኮርስያ ኣለዉ ኣብዚ ዓዲ ብዙሓት። ሕጂ ሽዑ ኣዋልድን ኣወዳትን ንኣሽቱ ስለ ዝነበርና ብሓንሳእ ኢና ተዓሊምና ኣብ መተመት። ሽዑ ሓይልታት ተመዲብና። ቀጣን እየ እምበር ነዋሕ እየ ነይረ። ቁመት ነይርኒ፣ ግን ነብሲ ዝበሃል ኣይነበረ፣ ስኽሮ ጓድ እየ ቅድመይ ብልቢ። ሽዑ ሓይልታት በፂሕና፣ ሓይልታት ከይድና ማለት እዩ። በቃ ብኸምኡ፣ ሕጂ ዋዓይ ዓይ ድበልኩ ንእሽተይ ቆልዓ ግን ውዕይቲ ነገር፣ ደርፊ ናይ ገድሊ ምድጋም ዝፈቱ፣ ገለ እንቋዕ ተጋዳሊት ኮይነስ መራ እየ ድሕጎስ ነይረ። ሽዑ እዛ ቆልዓስ ኣንፈት ኣለዋ፣ ኣብ ባህሊ ክትኣቱ ትኽእል እያ ኢሎም ስሒቦም ኣምፅኡኒ። ክስሕቕ ከዓ ማዕት ኪድ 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 ብል ተፀግዕ በዚ ይፅጋዕ። እሞ ኣነ ከይሰሓቕኮ ክሰርሕ ኣይክእልን እየ፣ ጋንታ ይስደደኒ ገለ ብሎ። ጋንታ ክትኣትው ኢልኪ ከምኡ ትገብሪ ኣለኺ። ከምኡ ዝበሃል ነገር የለን። ሽዑ ሓንቲ ምርኢት ምስ ኣርኣና ኣይስሕቕን እየ ኣብቲ ምርኢት። እቲ ዝተዋህበንስ ብግቡእ እየ ዘመሓላልፎ። ኣብ ልምምድ እምበር ኣብ ኣብ ልምምድ እምበር ኣብ ምርኢት ሲ ዕትብቲ እየ። ኣይስሕቕን እየ። ሕጂ ግደፍዋ ትጽገቦ ትስሓቕ። ሽዑ ስለ ዘይትስሕቕ ገለ ኢሎም ሸለል ክብሉኒ ጀሚሮም። ሽዑ ባህሊ ቦጦሎኒ ጀሚረ ማለት እዩ። ብወግዒ ናብ ባህሊ ቦጦሎኒ ኣቲኺ። ባህሊ ቦጦሎኒ ኣቲና። ናይ መጀመርያ ስራሕኪ እንታይ እያ ነይራ? መብዛሕትኡ ተዋስኦ እየ ድፈቱ፣ ኣደ ምዃን እየ ከዓ ድፈቱ። ኣደ እየ ድኸውን፣ ኣነ ኣደ ሕሸኒ ገለ ምሽ ብሎ። ኣቲ ከይደ ይቕይቃር ሳንቲም ክንዲዚኣ ትኾን እንታይ ኣደ ክትኮን ይብሉ። ምሽ ኣለዋ እዘን ደቀቕቲ ኣዴታት ከምዚ ኢለን ደቀን ዝዛረብኦም ከመን ይስሕቀኒ ሕጂ። ተኸስተ ጸሊማይ ዝበሃል ነይሩ መራሕ ሓይሊ ምሳና፣ ኣናውሰሩ እዩ ናይታ ቤት፣ ናይታ ቦጦሎኒ ባህሊ። እንጂ እሳ ደኣ እሞ እንታይ ኣደ ክትኮኒ? ኣታ እሞ ኣነ ካልእ ኣይደልን እየ፣ ኣደ እዩ ድሕሸኒ ገለ እየ ድብል። ፈትንዋ እስኪ ፈትንዋ። ተፈቲነ። ኤርትራዊት ኣደ ኮይነ ጀሚረ መጀመርያ። ናይ መጀመርያ ስራሕኪ ብኤርትራዊት ኣደ? ኤርትራዊት ኣደ እየ ጀሚረ። ሕጂ ናይ ባህሊ፣ ናይ ቦጦሎኒ ባህልስ ብኣንሶላ ኢኻ ስቴጅ ትሰርሕ፣ ገመድ ጌርካ። ሕጂ ክልተ ሰብ ኮይኖም ስሕብ ስሕብ ኣብልዋ እሞ ይኸፍቱልካ ነታ ስቴጅ ማለት እዩ፣ ሽዑ ትወጽእ። ሕጂ እቲ ኣናውሰር እታ ስቴጅ፣ ሕጂ እቲ ከምዚ ዝበልካዮ ዓንተወይ፣ ኣርተፊሻል ለሚኖም ካብ እንዳ 44 ኣምጺኦምልና፣ ክዳን ጀለብያ መጺእና፣ ኣርማ ናይ ህዝባዊ ግንባር ኣብዚ ተዓጢቐ ኣለኹ። ቃጢኖስ እታ መዓንጣይ ከምዚኣ ጌርካ ክትዓጥቅያ። ኣብ ኢደይ ከኣ ጉራዴ ሒዘ። ኣብቲ ውሽጢ እየ ዘለኹ። ሕጂ ተኸስተ ጸሊማይ ኣናውሰር ኮይኑ፣ ካብ ስቓይ እዚኣ እንታይ ሽሙ፣ ኣብ ቀርኒ ኣፍሪቃ ብምብራቕ ትርከብ ማዕድናዊት ሃገር ብባሕሪ ትኽበብ፣ መን ኮን ትኸውን ሰማዒ ተዓዘብ እብሎም ነቶም ሰማዕቲ እሞ እታ ስቴጅ ትኽፈት ኣነ ወጽእ። ናይ መጀመርያ ስራሕ እያ። ሕጂ እታ ኤርትራዊት ኣደ ትጽውዕ ነቶም ደቃ። ካብ ስቓይ ክገላገል ሰላም ክሰፍነኒ፣ ህዝበይ ክቐስን ራህዋ ክዓስለኒ፣ ሓርነት ኣልቢሱ ንቡር ዘፍትነኒ፣ መን እዩ ኤርትራዊ ንዓይ ዝሃንጸኒ እያ ትብል። ሽፍታ መጽእ ናቱ ዝዛረብ፣ መን እዩ ኤርትራዊ ኢልኪ ዝሓተትኪ ግዜ የብለይን መልሽዮ ባዕልኺ፣ ግጥምታት ኣለዎ ናቱ ረሲዐዮ ኣለኹ ይብል። እንታይ እያ ትብሎ? መልሲ ናታ ኣለዋ። ነቲ ሽፍታስ ትምልሰሉ እያ። ንነፍሲ ወከፍ እቶም ጥፍኣ ዝመጽዋ ዝበለን ትምልሰሉ። ሕሩጭሲ ምስ ህቦብላ ኣባእሳ፣ ንዓይ ራሕሪሕካ ሰፊርካ ጣሻ ገለ ትብሎ። ድሕሪኡ ኸኣ ትጽውዕ። ከምታ ዝበለታ፣ ካብ ስቓይ ክገላገል ኢላ ምስ ጸውዐት፣ ጀብሃ መጹ፣ ጀመርቲ ቃልሲ፣ ወላዕቲ ሽግ ሰውራ፣ ኤርትራ ክትህነጽ ክትተክል ባንዴራ ገለ ትብል ናቶም ግጥሚ ህቡ። ሕውስ ደኣ ዘይትብል ናብቲ ዕሙር ጓይላ ገለ ኢላ ኸኣ ንዕኡ ናቱ መልሲ ትህቦ። እቲ ዕሙር ጓይላ ኲናት ማለት እዩ። ይኸይድ እሱ። ድሕሪኡ ህዝባዊ ግንባር እዩ ዝመጽእ። ጋምባለ ገይሩ፣ ቁምጣ ስረ ገይሩ፣ ሙሉእ ዕጥቂ ካላሽን ዓጢቑ፣ መን እዩ ኤርትራዊ ዝበልኪ ኣነ እየ። ስጋዕ መወዳእታ ነጠብጣብ ናይ ደመይ ርሃጸይ ኣፍሲሰ ክሃንጸኪ እየ ባዕለይ ገለመለ ይብላ። ኣገንዕ ኩርዒዳ ዝወደይ ተባሂሎም ክልቲኦም ናቱ። ሕጂ ዋላ ፒሮ ተስኢኖም ስቲ ስዋ እዮም ኣብዚ ልዕሌኻ ከም ገይርካ ደብሉልካ። ዓሽ ዓሽ ክብሉ ማለት እዩ። እዚኣ ናይ መጀመርያ ስራሕ እያ። ነዊሕ ዓመት እዩ ግን ዘኪርካያ ከማን እሳ ብጣዕሚ እያ ትፈትዋ። ደሓር እዚ ናይ ሽዑ ዝነበረ ስራሓት ኩሉ ዝክሮ እየ። ሎሚ ግን እታ ናይ ትማሊ ምሸት ድራር እያ ኣይዝክራን እየ ሎሚ ሕጂ። እቲ ናይ ሽዑ ትዝክርዮ ኢኻ ኣብዚ ሕጂ ግዜ ግን? ሕጂ ግን ኣይዝክሮን እየ። ኩሉ ምሽ ከም ኢለኪ ኣብዚ እንዳበልኩ እንታይ እያ ነይራ እታ ስራሕ ኣይዝክሮን እየ። ሕጂ ቁሩብ ናይ ምዝካር ብኸመይ ከምኡ ኸውን? ሕጂ ዋላ እቲ ናይ ምዝካር ክእለት ይጥፋእሲ ነቲ ናይ ቀደም ዘኪርኪ ነዚ ናይ ሕጂ? እወ፣ ሕጂ እሱ ኣብ ሚሞሪ ተኸዚኑ ስለ ዘሎ ካብቲ ሚሞሪ ውፅእ እየ ዝዛረቦ ዘለኹ ማለት እዩ። እዚ ናይ ሕጂ ዳሕረዋይ ግን እዚ ተምሃራይ ኮሌጅ ናይ ወደይ ምሽ ተጎዲኡኒ። ሳልሳይ ዓመት ናይ ዲግሪ ተምሃራይ ነይሩ ፊልሞን። ሕጂ ድሕሪ ሞት ናይ ወደይ ግን ናይ ምዝካር ክእለተይ ሃሲሱ። ሽወያ ቁሩብ ተተንኪፈ ነይረ። ብኸምኡ ክኸውን ይኽእል እዩ ይብል። ሕጂ ክመልሶ እጽዕር ኣለኹ። መልሲ። ደሓን ጸገም የለን። ምስ ግዜ ቀስ እንዳበለ ክምለስ እዩ። ብድሕሪኡ ኣብ ሜዳ ኮይንኪ ዝሰራሕክዮ ካልእ ስራሓት እንታይ ነይሩ? ተዋስኦታት እዩ፣ መብዛሕትኡ ተዋስኦ እየ ዝሰርሕ ነይረ። ሓንቲ ግዜ ደርፊ ደሪፈ። ደርፊ ከዓ ፈቲንኪ ኢኺ? ደርፊ ኣነ ደርፊ ክደርፍ መደብ ኣይነበረንን። ገነት ተስፋማርያም ትበሃል ነይራ ጓል መስርዐይ፣ ድምፃዊት እያ እሳ። ነግሺ ክትደርፊ ትኽእሊ ኢኺ ኢላ በረኻ ትወስደኒ፣ ደርፋ ተድግመኒ ገለመለ። ሕጂ ድልየት ኣለኒ ግን ጎረሮ የለን። ክደርፍ ኣይክእልን። ይሕነቕ ኣብ መንጎ። ሕጂ ናይ ናደው መጥቃዕቲ ጥቂዕናስ ኢደይ ተወጊኤ ነይረ ሽዑ። ሓዊና ምስ ተመለስና ድሮ ጉንበት ኮይኑ፣ ባሕቲ ጉንበት ሲ ነብዕሎ ኢና። ባሕቲ ጉንበት 8 መጋቢት፣ ባሕቲ መስከረም እተን ቤስት ዝብዕላ ኣብ ሜዳ እየን። ሕጂ ድሮ ባሕቲ ጉንበት ሲ ኣቲና ካብ ሕክምና ማለት እዩ። ድሓር እሞ እዛ ቦጦሎኒ ስዋ ተገይሩ ኣሎ፣ መዘናግዒ መደብ ግበሩላ እቶም ባህሊ ቦጦሎኒ፣ እንተ ኮሜዲ ዲኹም ክትገብሩ ገለ ዲኹም ገለ ግበሩ ብሉና። ሕጂ መራሒ ቦጦሎና ደርጊ እዩ ነይሩ፣ ወዲ ዓሊ፣ ኣድም ዓሊ። ሕጂ ተሰዊኡ ዝቐረባ ግዜ። ሕራይ ተባሂሉ ተኣኪብና፣ እቲ ሓደ ተዋስኦ ዝክር፣ እቲ ሓደ ገለ ዝክር፣ ኣነ ናይ ክስቶ ከምዚ ነይርሃና ገለ መለ እየ ድብል። ሕጂ ደርፍታት ዋላ ዝክር እየ። ኣይደርፎን እየ እምበር ናይ ደረፍትስ ይዝክር እየ። ካብቶም ደርፊ ናህና ዝነበረት ሓደ ኣይነበረን እቲ ሰብ። ንስኺ ኢኺ እታ ደርፊ ትፈልጥያ፣ እታ ግጥማ ክትደርፍያ ኢኺ። እዋ ኣነ ክደርፍ ኣይክእልን እየ፣ ጎረረይ ክሕነቕ እንድየ መንጎ። ድሓን ድሕሪ ሕንቕ ኣቢላ ህግ ዕልልልልል ኢልና ክነስግረኪ ኢና ኢሎምኒ። እቲ ማዕረ ክንደይ እዩ እቲ ድሌት ደስ ዝብለካ። ሓራይ እንድሕር ኣስጊርኩምና ገለ ኢለ ደሪፈ። ጠላም ሃገሩ ግሒላ፣ ምውድኽዳ ከኣ ኣመሉ ብጓይላ፣ ሻምላ ናብ ኣላ እያ ትብል እታ ደርፊ። ሕጂ ኣብቲ ድሕሪኡ ዘሎ መስመር ይነውሓኒ እሞ ክሓንቀኒ ዕልልልልል ኣነ ኸኣ ደሪፈ ይሓልፋ። ከምዚ በቲ ዕልልታ ሽፍነልኪ ነይሮም ማለት እዩ። ሕጂ ከምኡ ሕጂ እቲ ናይ ሓባር ቲም ወርክ ስለ ዝኾነ እቲ ስራሕ ብሉጽ ስራሕ እዩ ነይሩ። ጽቡቕ እንታይ ሽሙ ብኸምኡ እየ ስታይ ገይረ። ድሓር እዚ ወራራት ናይ ወያነ ኮይኑ ድሕሪ ናጽነት። ናጽነት ክኸውን ከሎ ኣበይ ነይርኪ? ናቕፋ ነይረ። ናቕፋ ነይርኪ? እወ፣ ናቕፋ ነይረ። ሕጂ ድሕሪኡ ግን እዚ ወራር ናይ ወያነ ወርሒ ቀዳማይ ወራር ንደቀምሓረ ምስ መጻና፣ ካልኣይ ወራርሲ ኣብ ማይ ዕዳጋ 99ሲ ማይ ዕዳጋ ነይርና። ካብኡ እንታይ ኢሎምና፣ ንሓድሽ ዓመት ናይ 99 መዘናግዒ ግበሩ ተባሂሉ ተሳሒብና፣ ካብ ቤት ጽሕፈት ካብ ገለ ገለ ስሒቦምና። ባህሊ ንለማመድ በዓል ሳሙኤል ወደልመደ ገለ ነይሮምና እዮም። ንሶም ጋዜጠኛታት ኮይኖም ኣብቲ ኣሃዱ መጺኦም ስለ ዝነበሩ ክልተ 71 ነይርና። ሽዑ ኣብ ኣሃዱናሲ ኤርትራዊት ኣደ ነይርሃና ከምዚ ኢለስ ንበዓል ሳሙኤል የዕልሎም። ሕጂ እሶም እንታይ ገይሮም ሰሪሖማ ካልኣይ ሃገራዊ ኣገልግሎት ኣእትዮምላ። ኣሃ፣ ነታ ኤርትራዊት ኣደ ኮይና ተሰሪሓ ዝነበረት፣ እወ። ብህዝባዊ ግንባር ትውዳእ ነበረትሲ፣ ብሻዕብያ ጥራሕ ትውዳእ ነበረትሲ፣ ድሓር ሃገራዊ ኣገልግሎት ኣእትዮምላ። ወሲኾምላ ማለት እዩ። ወሲኾምላ፣ ወሲኾምላ። ኣነ ሰሪሐያ። ሓንቲ ኸዓ ሕልሚ ዓባይ ትግራይ ትብል እውን ሰሪሐ ሽዑ። ኣብ 99 እዩ። ትግራወይቲ ኮይነ፣ እወ፣ ትግራወይቲ ኮይነ። ሓደ በቃ ጭው ድበልኩ ትግራይ ዝዓበኹ እየ ድጥዕም ዋላ በዳማምጻይ። ከመይ ጌርኪ ክኢልክዮ እቲ ላህጃ ናይ ትግራይ? ተላግጽ ክብል እየ ለሚደዮ። እዚኣ ብርሃነ ሓለፋይ ምሽ ነይራ ተዋስኦ። እወ። በቃ ንገርኒ እንዶ ሓለፋይ ክንብል ንዕሲ፣ ሕጂ በቲ ዘራርብኦም በቃ ተላሚደ። ሕጂ ከምኡ ኮይኑ ዝስምዖም ገሊኦም። ምዃኑ ዓዶም ቀረባ እንዲ ናብኡ ገለ። ኣነ ኣስመራ ዝዓበኹ። እወ። ሕጂ ከምኡ ግን ክስታይ ገብሮ ነይሩ ድሓር ብዝኾነ። እሳ ኸዓ ተሰሪሓ፣ ሕልሚ ዓባይ ትግራይ፣ ትግራዊት ኮይነ እየ ሰሪሐያ። ጽብቕቲ ፊልም እያ። ኣይተሰነደን። ኣይተሰነደን። ኣብ ቪድዮ የለን ሕጂ? የለን ኣብ ቪድዮ። ኦኬ። የለን፣ ኩሉ ቪድዮ የለን፣ ዋላ እዚ ዝብለኪ ዘለኹ እውን የለን። ምኽንያቱ ኣይስንድዎን እዮም ነይሮም ብሓጺሩ። ከምኡታት ኣይነበረን። ሕጂ እዚኣ ስራሕ ምስ ሰራሕክዋ፣ ንኣክላ ክንነግሮም ሞኒ ኣብ ባህሊ ክትሰርሒ ብለና። ኣነስ ስጋዕ እታ ሰዓት እቲኣ ከይሕሱ ተዋሲእካ ገንዘብ ከም ትኽፈል ኣይፈልጥን እየ። ጥራሕ ክተዘናግዕ ኢልካ ትዋሳእ እምበር፣ ገንዘብ ተኸፊልካ ከም ትዋሳእ ከም ግቡእ ኢኺ ትሓስብዮ ነይርኪ፣ ከም ግቡእኻ ምስራሕሲ ግቡእካ እዩ። በቃ ንህዝቢ ምዝንጋዕ፣ ንሰራዊት ምዝንጋዕ ጥራሕ ትገብሮ ድራማ እዩ ዝመስለኒ እምበር፣ ፊልም ሰሪሕካ ወይ ድራማ ሰሪሕካስ ኣታዊ ዘለዎ ኣታዊ ዘለዎስ ምዃኑ ኣይፈልጥን እየ። ኣይደልን እየ ኢለዮ። ከይትነግረለይ ኣይደልን እየ ኢለዮ ንሳሙኤል ወደልመደ። ሽዑ ሓዳይ በል ድሓን ገለ ኢሉ ስቕ ኢሉ። ድሓር 2000 ተወዲኡ እቲ ወራር፣ 2003 መወዳእታ እየ ኣነ ነብሰ ጾር ኮይነ ዝመጽእ። እዚ ሕጂ ንእሽተይ ወደይ ፊልሞን ናቱ ናትናኤል የማነ ክውለድ ከሎስ 2004 ወርሒ 2 እዩ ነይሩ። ብድሕሪኡ እቲ ቆልዓ ጉብዝ ምስ በለለይ፣ እቲ ፊልም ምስራሕ ከዓ ኣደ ኮይንካ ምስራሕ ብጣዕሚ እየ ድፈቱ፣ ብስምዒት እየ ድፈትዎ። ሕጂስ ክሰርሕ ምኸኣልኩ። ድሓር ገለ ሰብ ከዓ፣ "እሞ ተዋሲእካ ደኣ ገንዘብ ትኽፈል?" ይበል። "ተዋሲእካስ ገንዘብ ትኽፈል? ንምንታይ ኢሎም ይኸፍሉኻ?" ገለ። "ድሕሪ ተዋሲእካ ደኣ ትኽፈል?" ገለ ብላኒ። ከምኡ እንተኾይኑ ደኣ እሞ ዶ ይሰርሓሉ ገለ ሕጂ ማለት እዩ። እቲ ድልየት ኣሎ ቦትኡ፣ ግን ከይደ ንሳሚኤል ይሓቶ። ሳሚ ከምዚ ከምዚ ደልየ። ብኽብረት ኣብየን ብሕምብጣ፣ ወዲ ጭዋ ገዲፈን ወዲ ዋጣ። ኪድ እንዳ ወዲ ጭዋ ወዲ ዋጣ ኣይትበለኒ። ክሰርሕ ደልየ ኣለኹ ኣብቲ ዝፈለጥክዎ እዋን ከኣ ኣቱ ንገረለይ ጥራሕ ገለ ኢለ። ሽዑ ንደበሳይ ወልዱ ነጊርለይ። ኣብ ስድራ ጀሚረ 2012። ኣብ ስድራ ኢኺ ጀሚርኪ? እወ፣ ኣብ ስድራ እየ ጀሚረ። ሳብሴት ስድራ ነይረን። ብጀካ እታ ዓባይ ስድራስ ካልእ ንኣሽቱ ስድራ ከኣ ነይረን። ገለገለ ከምዚ ንኣሽቱ ሲትኮም ሒዘን ዝመጻ። ኣብኣ ግደይ ኮይነ ሰርሕ ነይረ። ኣብ ኩሉ ስራሓተይሲ ግደየ ነይረ። ሕጂ ከምዚ ንመጀመርያ ግዜ ብቪድዮ ተቐዲሐስ ናብ ህዝቢ፣ ምስ ህዝቢ ዝተላለኸሉ። ዝተላለኹሉ። ድሓር ናይ መድረኽ ተዋሳኢት እየ ኣነ። ናይ መድረኽ ተዋስኦ ከዓ ምምላስ ገለ መለ የለን። ተኺልካ ኣቲኻ ሰሪሕካ ኢኻ ትወፅእ። ኣብዚ ግን ጀነራል ክሎዝ ኣፕ ዶ ሜድዩም ዶ ክብሉ ይመላለሱ። መኽኣልቲ ስኢነ እንተኾይኖም መመላለሱኒ ኣለዎ ኢለያ ነፅበት። ንክሽይ ፅቡቕ ኣለኺ እምበረይ ቤላ ኸማነይ ገለ ትብለኒ። እንተኾይኖም ዶ ኣመላለሱኒ ኣለዎ፣ ክንደይ ሻዕ ድዮም ስኢሎም ገለ ብላ። ምኽንያቱ ይፈልጠኒ። እዋ፣ ይፈልጠኒ። ሕራይ ኖ ኖ ደሓን። እዚ ሕጂ መጀመርያ ዝሰኣልዎ ጀነራል እዩ። ድሕሪኡ ከዓ ሜድዩም ወሲዶም ሕጂ ከዓ ክሎዝ ኣፕ ገለ ሕጂ ምስ ፈለጥክዎ ማለት እዩ። ከምኡ ትብለኒ፣ ከምኡ እንተኾይኑስ ደሓን ገለ። ኣነ ከዓ ምኽኣል ድየ ስኢነ እንተኾይኖም ገለ እንድየ ድብል ዘለኹ ኢለ። ኖ ኖ ፅቡቕ ኣለኺ ገለ ኢላኒ። ናይ መጀመርያ ስርሐይ ኣብ ስድራ እዚኣ እንታይ ወደይ ትብል ኣለኹ ማለት ትፅሑፍ ሰሪሐ ማለት እዩ። ሓያለይ ሰሪሐ ሽዑ። በቃ ብድሕሪኡ ንጣብ ዝኽዘበን እያ ናይ ቴሌቪዥን ስራሕ። ብድሕሪኡ ናብቲ ናይ ጥበብ ሓዲድ ዝበሃል ፅቡቅ ጌርካ ኣቲኺ ማለት እዩ። እዋ። ሽዑ እዚኣ እንታይ ሽማ እያ? ኣብዚኣ ንጣብ ዝኽሪ ዘበን። ኣብ ንጣብ ዝኽሪ ዘበን ሕጂ ንዲሶሎ ስራሕ ይጅምር ኣሎ እሞ ኪድዮ ገለ ኢሎም እዮም ሰብ ዝሰዱኒ። ከይደ ኣብታ ቤት ፅሕፈቱ ኩሕኩሕ ዲሶሎ ደልየ ብሎ። ብኣካል ኣይፈልጦን እየ። ፍትው ተኽለማርያም ዲሶሎ ዝበሃል ደራሲ ናይ ኣንበልብሊ ናይ ገለ ከም ዘሎ ግን እፈልጥ እየ። ሽዑ ዲሶሎ ደልየ ብሎ። ኣነ እንድየ ዲሶሎ ኢለኒ። ሶሪ ተሓዘለይ ገፅካ ኣይፈልጦን እየ ይብሎ። ሽምካ ጥራሕ እየ ፈሊጠ ፀኒሐ። ስራሕ ትጅምር ኣለኻ ክሰርሕ ደልየ። ኣነ ናይ መድረኽ ተዋሳኢት እየ። ሕጂ ኣብዚ ስራሕ ናትኩም ከዓ ክሰርሕ ደልየ። ንስኹም ከዓ ነተን ፍሉጣት ጥራሕ ኢኹም ተስርሑ ገለ ኢለ የስሓቕ ይመይቱ። እዋ ሓቂ ክፅቡቕ ኣለኺ። ንኣብነት ኣደ እንተደልየ ንውድሽ፣ ውድሸይ ናይ ኣደ ስራሕ ኣላትና ንዒልና ንፅዋዕ እሞ ከምኡ ክበሃል ኣስርሑኒ ይብል ኣለኹ ኢለዮ። ፅቡቕ ደሓን እየ። እንታይ ክትኮኒ ትደልዪ ኢልኒ። ተጋዳሊት ኮይነ ክሰርሓልካ ይብለካኒ፣ ተጋደልኩሉ ዕድመ ስለ ዝፈልጦ ኢለዮ። ኣደ ኮይነ ግን ከድምዕ ይኽእል እየ ይብሎ። ፅቡቕ ደሓን። ቴሌፎን ይሓዝ ኢሉ ቴሌፎን ይህበኒ። ይድውለሉ ድሃዩ ይፈልጥ። ሽዑ ንዒ ኢሉ ይፅውዓኒ። እዚኣ ማማ ነገሰት ትብል ደንበ ነገሰት ዓዲ ሓውሻ ተሳእለት ስእሊ ናይ ንጣብ ዝኽሪ ዘበን ውፍይቲ ኣደ እያ እታ ኣደ። ከምዚ ምስ ተጋደልቲ ትደናገፅ፣ ደንበ ኣለዋ፣ ብራሕ፣ ርግኦ፣ ፀባ ገለ መለ ኩሉ እያ ትቕርበሎም። ከምዚ ውፍይቲ ኣደ እያ በቃ ብሓፂሩ። ሕጂ እዚኣ ኣንብብያ እሞ ወሓጥያ፣ እንተፈቲኽያ መርሓባ፣ እንተዘይፈቲኽያ እታ ፖርሽን ትመልስያ ብለኒ። ሕጂ ኣንቢበያ ይኽኣላ ጥራሕ እምበር ደሓን ፅብቕቲ ስራሕ እያ ገለ ኢለስ ፈትየያ። ፈትየያ ንጀምር። ጀሚርና ምስኣል ኮይኑ በዓል ፍራንኮ ሳርዴላ እዮም ዝስእሉ። ፍራንኮ ከዓ ከይዓገበላ ፊልም ኣይሕልፈካን። ከምዚኣ ግበርያ፣ በዚኣ እሞ ምፅእ፣ ከምዚኣ እሞ ግበር እንዳገበሩ ፅቡቅ እዮም ባዕሎም ዳይሬክት ይገብሩ እዮም፣ ንፉዓት እዮም። ሓር ንጣብ ዝኽሪ ዘበን ከምኣ ሰሪሐ። ዲሶሎ ግን ክሰርሕ ኣይረኣኻንን፣ ከመይ ጌርካ ሂብካኒ ኢለ። ሰብ ካብ ኣዘራርብኡ ሲ ገለ ትወስድ ኢኻ፣ ከተምፅኦ ትኽእል እያ ኢለ ስለ ዝሓሰብኩ እየ ገለ ኢሉኒ። ብዝኾነ ኣብ ቴሌቪዥን ተራእያስ ብድሕሪኡ በቃ ቀፂለ። ብድሕሪኡ ባዕልኺ ከይድኪ ዘይኮነ ባዕሎም ባዕሎም ክፅውዑኒ። ዳርጋ ምስ ተለማመድካስ ባዕሎም እዮም ዝፅውዑኻ። ስጋዕ ትለምድ ግን ኣስርሑኒ እባ ከም ዝደልየ ገለ እንዳበልካ ኢኻ ትብል። ብዝኾነ ግን ፅቡቕ ደሓን እዩ። እዋ፣ ብጣዕሚ ፅቡቕ። ብፍላይ ኣብዚ ናይ፣ ኣነ ብፍሉይ ናይ ገጠር ስራሓት ምርኣይ ስለ ዝፈቱ ኣብኡ እንደ ዝርእየኪ ነግሸይ፣ እቲ ናይ ኣደ ባህሪ ከምዚ ትኾንዮ ኢኺ፣ ትላበስዮ ገለ ጥራሕ ዘይኮነሲ ትኾንዮ ኢኺ። በቃ እቲ ኣደነት ብጣዕሚ እዩ ዝገርመኒ ኣነ ኣብኡ ክርእየኪ ከለኹ። ሕጂ ከምቲ ቀዲምኪ ዝበልክዮ ኸዓ ኣብ ገጠር እውን ኣይዓበኽን። እወ፣ ገጠር ኣይዓበኹን። ገለ ክፋል ዕድመ እዩ ናብ ገጠር ዳሕራይ ምስ ዓበኹ ማለት እዩ። ምስ ዓበኺ እምበር? ተማሃሪት ምስ ኮንኩ እየ ናብ ገጠር ከይደ እምበር፣ ገጠር ዓብየ ክብል ኣይክእልን እየ። ግን ሕጂ እውን ስቲል ናው ናይ ገጠር ስራሕ እየ ዝፈቱ። ብኸመይ ኢኺ ናይ ገጠር ስራሓት እንድዒ ትፈትዊ? ደስ ዝብለኒ ሓደ ጥርንፍ ኢልካ ኢኻ ትኸይድ። ከምዚ ወለቕ ዘለቕ ዝብል ሰብ የብልካን። ጥሩፋት ኢኻ እቶም ተዋሳእቲ። ኣብ ከተማ እንተኾይኑ እቲ ሓደ ገዛ ትኸይድ ትድንጉየካ ገለመለ ከምኡታት ባህሪ ኣሎ። ኣብ ገጠር ግን ተጠርኒፍካ ስለ ትኸይድ ብጥርኑፍ ኢኻ ነቲ ስራሕ ትሰርሖ። ብድልየት እውን ብስምዒት ኣነ ናይ ገጠር ክሰርሕ ደስ ዝብለኒ። ወላ እውን እቲ ኣብኡ ዝፍጠር፣ ስድራ ኢኻ ትኸውን። እወ፣ ስድራ ኢኻ ትኸውን። ኣብ ልዕሌና ዘለዎም ኣኽብሮት ክገልጾ ኣይክእልን እየ። ብፍላይ እዞም ንኣሽቱ ዕድሜን ጥዕናን ሃቦም፣ እዞም ስነ ጥበባውያን ናይ ሃገርና ብጣዕሚ እየ ክስታይ ድገብሮም። ካብ መጠን ንላዕሊ እዮም ደኽቡርና። እንድዒ መቸም ክዛረበሉ ክስታይ ክትገልጾስ ኣይትኽእልን ኢኻ። ኣኽብሮት ኣለዎም። ከምዚ ከይትደክም ስለዓልካ ኣልዒሎም ጥራሕ ከይድካስ ክትዋሳእ ጥራሕ። መብዛሕትኡ ኢንዶር እዩ። ናይ በረኻ እንተሃሊካ ከዓ ቁሩብ ኣብ ሳርታ ጥራሕ እያ ናይ በረኻ ነይራትኒ። በረኻ ሕጂ ምስቲ ናይ እግረይ ማህረምቲ ናይ ሕቖይ ገለ ፀገም ዘሎ ቁሩብ ከቢዳትኒ ነይራ እታ መንገዲ። እሞ ኣድጊ ዶ ክንሰቕለካ ብለኒ። ኖ፣ ኣድጊ ይስቀልኒ እሞ እንታይ ተሰዊኡ ክበሃል ግደፈኒ እስከ ገለ ኢለ ብእግረይ እየ ከይደ። ስለዚ ሓንከስ እንዳበልኪ ከይድክዮ እቲ በረኻ? እንዳበልኩ ከይደ እዩ። ሕጂ ንብርሃነ ድሕሪ ሕጂ ከምዚኣ ስራሕ ከይተስርሓኒ። ንነብሰይ ዘይፈለጥኩ ኮይነ እኮ፣ ሓቂ እዩ ከዓ ኣይፈልጥን እዩ። እዋ። ማህረምተይ ኣይፈልጥ፣ ፊዚካል ጥራሕ እየ ርእየ ኢልኒ። ሕጂ እቲ ፊዚካል ግን ክመፀለይ ይኽእል ኢለ ስለ ዝሓሰብኩ እየ ገለ ኢሉ እዩ ክስለኒ። ብዝኾነ ግን ደሓን እዩ። ብዝኾነ ፅብቕቲ ዕውቲ ስራሕ እያ ነይራ። ዘለዎ። ኣነ እውን ተዓዚበያ እታ ስራሕ፣ ብጣዕሚ ፅብቕቲ ስራሕ እያ ነይራ። እስከ ኣብ ናይ ገጠር ስራሕ እንታይ ብድሆታት ኣሎ? እንታይ ማለት ክትሪኦ ከለኻ እቲ ናይ በረኻ፣ እቲ ኩሉ ነገር፣ ብፍላይ ደቂ ከተማ ኮይንካ ናብኡ ከድካ ክትሰርሕ ከለኻ ሲ ዝረኣየካ ነገር ኣሎ እሞ፣ እንታይ ብድሆታት የጋጥመኩም ኣብኡ? ሕጂ እንታይ ንመን እዩ እቲ ብድሆ? ንዓና ደሓን እዩ። እወ፣ ንስኽን ደሓን እዩ። ብበረኻ ኢና መፂና። ዋላ ኣብቲ ገጠር ኣይትዕበ፣ ገለ ክፋል ዕድሜና ናይ ገጠር እንድዩ፣ ግን ምስ ፈለጥካ ከተማ ኢኻ ናብኡ ትኣቱ። ሕጂ እቲ ገድሊ እውን ንገዛእ ርእሱ ካብ ገጠር ዝኸፍአ ኣስታሽሚ እዩ። እወ። ብዙሕ ፀገም ዘለዎ ጉዳይ ኣይኮነን ንዓና። ነዘን ንኣሽቱ ግን፣ እዘን ንኣሽቱ ክንዳኺ ዝኾና ዕድሚአን ኣብ ከተማ ተወሊደን ኣብ ከተማ ዝዓበያ እሞ ብናይ ገጠር ስራሕ ክመፃ ከለዋ ዘብየስቲ ንፉዓት እየን ብጣዕሚ። ብጣዕሚ። ብጣዕሚ እየን ንፉዓት። እወ፣ እወ። ሕጂ እቲ ናይ ገጠር እንታይ ትፈትዎ? እቲ ህዝቢ ማራ እዩ ዝቕበለካ። ገዝኦም ገዲፎምልካ ከዱ፣ ጥጥቖአን ጠጢቐን፣ ሕምባሽአን ሒዘን፣ እንጀራ ቅጫ ሰንኪተን፣ ከምዚ እንዳሓዘን ክበፅሓ ኢለን ዝኸዳ ኣዴታት ምሽ ኣለዋ፣ ቅጫን ሻህን ኣፍሊሐን ክንውድእ ከለና ተኸታቲለን ሲ ቅጫን ገለን ሒዘናልና መፃ። የዕልላ ገለ፣ ጓይላ ገብራ። ብዒ መቸም ኣብቲ እዚ ሕብረተሰብና ብጣዕሚ ኢኻ ተመስግኖ። ካብ መጠን ንላዕሊ። ብፍላይ ካብ ገጠራት። እወ። ኣብ ገጠራት ዘሎ ሕብረተሰብ እንድሕር ደኣ ድግስ ኣሎ ከምዚ ዝክር ገለ ኣሎ ኮይኑ፣ ቀዳምነት ስነ ጥበባውያን ምስ ተማቕሽቲ ኢና ንዕደም። ትኸዱ ቀዳሞት። ከይትተርፉ፣ ከይትተርፉ ገለ መለ ኢሎም እዮም ዝዕድሙ። ሕጂ ዓዳማይ ከዓ ኣኽባራይ እዩ። ዘኽበረካ ሰብ ክትከዶ ክትክእል ኣለካ። ንኸዶ ንኸይድ በፂሕና ሕጉስ እዮም ድብሉ ሸበድበድ ዓበይቲ ሰብኡት ነፀላ ተዓጢቖም ገለ ማራ እዩ ኬፍ ዘሎ። ፅቡቅ እዩ። ብጣዕሚ። ሕጂ እዚ ናይ ገጠር ስራሓት ብሓፈሻ ክትሪኦ ከለኻ ፍሉይ ስምዒት እዩ ዝፈጥረልካ። ብጣዕሚ ፍሉይ ነገር ትርኢ ኢኻ፣ ትግረም ኢኻ፣ ከመይ ገይሮም ክኢሎሞ፣ ከመይ ገይሮም እዮም ዝገብርዎ ዘለዉ ትብል። ኣብ ርእሲኡ እቲ ፅባቐ ናይ ገጠር ስራሕ ባህሊ፣ ክብርታት፣ ስነ ምግባር፣ ኣብ ርእሲኡ ከዓ ልቦናን ምስትውዓልን ናይቶም ዓበይቲ ዓዲ ኣብ ኣፈታትሓ ግርጭታት እውን ትርእየሉ። ብጣዕሚ ብሉፅ ስራሓት እዩ። ካልኣይ እቲ ሰብ ዘይኮነ እቲ ጥበብ እዩ ዝንፀባረቕ ኣብኡ። ምክንያቱ ሓደ ዓይነት ኣከዳድና እዩ። ኩሉ ሰብ ጀዲድ ዝተኸደነ እዩ፣ ዝተቆነነ እዩ። ሕጂ እስኻ ኣብቲ ደጋዊ ትርኢት ተስተውዕሎ ነገር የለን። ተዓዛባይ ኣብቲ ጥበብ ኢኻ ትዕዘብ። ከምዚ ንሪኦ ሕጂ ብሓፈሻ ዘመናዊ ስራሕ ሕጂ ክንሪኦ ከለና ብብዝሒ ኣድቨርታይዝ ኮይኑ ዝስማዓካ እዋን እውን ኣሎ። ኣብቲ ደጋዊ ትርኢት፣ ኣብቲ ኣመሻሽጣ፣ ኣብቲ ሜክኣፕ ጥራሕ ጎሊሑ ዝረኣየሉ ስራሓት ስለ ዝኾነ። ሕጂ ስለዚ እቲ ናይ ገጠር ስራሓት ዝያዳ ዋላ ምስ ወለድኻ፣ ምስ ኣባሓጎታትካ፣ ምስ ድላይካ ዓይነት ሰብ ኣብ ድላይካ ሰዓት ክትሪኦ ትኽእል ስራሓት እውን ስለ ዝኾነ ብዙሕ ተቐባልነት ኣለዎ፣ ብዙሕ ተዓዛቢ እዩ ዘለዎ። በዛ ኣጋጣሚ እውን ብዙሕ ተዓዛቢ እዩ ዘለክን ንዓኽን ክብለኪ ኢለ እየ። ትምህርቲ እውን ትፈትዎ ኢኺ። ኣብ ሓደ እዋን እውን ናይ ፊልም ሜኪንግ ትምህርቲ ብሓንሳብ ወሲድና ነርና። እስከ ብጀክኡ ዝወሰድክዮ ትምህርቲ እንታይ ኣሎ? ካልእ ብጀክኡ ኣብ 93 ታይፕራይተር ብተን 30 ቅርሺ ናይ ጅባና ዝነበራ ካብአን እየ ተማሂረ እየ። ንኣብነት ታይፒንግ ክንመሃር ከለናስ 30 ናይ ጅባ ነይረናና፣ 30 ቅርሺ 93 እዩ። ሕጂ እታ 10 ቅርሺ ንሲንጀር እመሃረላ ነይረ፣ እታ 20 ቅርሺ ድያ ገለ ከዓ ንታይፒን እመሃረላ ነይረ። ክልቲኡ ብሓንሳእ ዝመሃሮ ነይረ። ሽዑ እንታይ ኢሎም እንዳ ሓይለኣብ እዚኣ ከረን ሆቴል ፊት ኣደላ፣ ሓይለኣብ ምስ ደቁ ገለ ትብል ኣላ እንዳ ኮምፒውተር። ሽዑ እንዳ ታይፒን እዩ ነይሩ። ኣብኡ እንዳተምሃርና ከለና ኤሌክትሪክ ከምዚ ኮይኑ ገለ ዋጋ ክትውስኹ ኢኹም ዶ ገለ ኢሎምና፣ 25 ገይሮማ እታ ዋጋ ንወርሒ። ሕጂ እታ ሰልዲ 30 እያ። ሕጂ ነቲ ኣቋሪፀ ነታ ታይፒን ቀፂለ እያ። ሕጂ ኣውቶቡስ ተሰቒልኪ በታ ካርድ፣ ብጫ ካርድ ነይራና ናይ ተጋደልቲ፣ ንሳ ትርእዮም ኣይትኸፍልን እያ ኣብ ኣውቶቡስ። ካብ ባርጅማ መፂአ እየ ዝመሃር ናይ ነይረ። ኣውቶቡስ ትሕገዚ ነይርኪ? ናይ ኣውቶቡስ ሕገዝ። ካልእ ዋላ ሓንቲ ወፃኢታት ኣይነበረንን። ፀገም የብሉን። ኣውቶቡስ ተገዲፋኒ ከዓ ብእግረይ ጎይ። ስቲል ግን መስዋእቲ ከፊልኪ ኢኺ ትመሃርዮ ነይርኪ እቲ ትምህርቲ። ቆልዑት እውን ነይሮም እዮም? እወ፣ ንእሽተይ ቆልዓ ነይሩኒ። እዚ ሕጂ ዝሞተ ቆልዓ ንእሽተይ እዩ ነይሩ ሽዑ። ካልኣይ ቆልዓ እሱ እዩ ማለት እዩ ድሕሪ እታ ቀዳመይቲ ቅድሚ ንገድሊ ምውፃእኺ ዝወለድክያ? ኖ፣ ኖ፣ ሳልሞን ጓለይ ኣላ እንዶ ድሕሪኡ ኣብ ሜዳ ተወልደ። ሕጂ እታ በኹሪ ጓልኪ መን እያ ስማ? መርሃዊት። መርሃዊት። ድሕሪኡ ሳልሞን መዓስ እያ ተወሊዳ ድሕሪ ናፅነት? ሳልሞን፣ ኖ፣ ኖ፣ 86። 86። እዛ ቤልጂም ዘላ ጓለይ ማለት እዩ። ብድሕሪኡ 89 ከዓኒ እዛ ጓል ተወሊዳ። ግን እዚኣ ተመሪቓ ደላ። ሳልሰይቲ ማለት እያ እሳ። 22 ዙርያ። ሳልሰይቲ። ሳልሰይቲ። እወ። እሞ ድሕሪ ናጽነት እትው ምስ በልና ኸኣ ፊልሞን ተወሊዱ፣ እዚ ሞይቱ ዘሎ ቆልዓ ተማሃራይ ኮሌጅ ዝነበረ፣ እሱ ኣብ 2004 ከኣ ናቱ። ስለዚ ሓሙሽተ ውሉድ ፈሪኺ ኢኺ ማለት እዩ። ሓሙሽተ ውሉድ ወሊደ፣ እቲ ሓደ መይቱ፣ እቶም ኣርባዕተ ኣለዉ ማለት እዩ። እተን ኣዋልድ ተመርዕየን ሓዳረን ዝገበራ እየን። እቲ ወዲ ንእሽተይ ጥራሕ ሕጂ 34 ዙርያ እዩ። ኣብ ኡጋንዳ ኣሎ ሕጂ። እታ ማእከለይቲ ኸኣ ሰብ ሳዋ ኣይበጽሐትን፣ ታሽዓይ ክፍሊ ከላ እያ ተማሂራ። ኣርባዕተ ቆልዑ ተወሊዳ ኣላ። ታሽዓይ ክፍሊ ከላ ተመርዕያ። ኣላ፣ እወ። እዚኣ 22 ዙርያ እያ። ኣብ 22 ነጥቢ ስለ ዘምጸት ሓመልማሎ ኣትያ ተመሪቓ እያ ተመርዕያ 2015። ሰለስተ ቆልዑ ተወሊዳ ኣላ፣ ሰለስተ ወዳት። ደቂ ደቅኺ እውን ርኢኺ ኢኺ? እወ፣ በዓል ቤታ ዓሰብ እዩ ደሎ፣ ዳዊት ኣብርሃም ይበሃል። ዓሰብ እዩ ኣገልግሎት እዩ። ደቂ ደቀይ ርእየያ፣ ደቂ ደቀይ ርእየ። ደቂ ደቀይ ከማን ክምርዖ ቀሪበ ኣለኹ። ከምዚ ኢለ ክርእየኪ ከለኹ ግን ኣይትመስለኒ ኢኺ ከምኡ። ኣይመስልን። ደቂ ደቅኺ ኸ ርኢኺ ኢኺ? ወላ ክስተ እቲ ዕድመ እንዲ ኣብቲ ክትወልደሉ ዝኽእለካ ዕድመ ተወሊድካ፣ ብንእሽተኻ ተወሊድካ ከምዚ ብንእሽተኻ ትወልዶን ብንግሆኻ ትኸዶን ሲ እንዳሓደረ ሕጉስ ዝብልዎ እዚኦም ኣቦታትና። ናይ ብሓቂ፣ ናይ ብሓቂ። በቃ ሕጂ ሕጉሰና ኣሎ እምበር ሽዑስ ሓርቕ እየ ነይረ። ሕጂ መሐጎሲ ኮይኑ ኣሎ መወዳእትኡ። ብጣዕሚ ጽቡቕ እዩ። ሕጂ ኣብ 93 ይመሃር ኣለኹ ክትብለኒ ከለኺ ኣደ ኣርባዕተ ቆልዑት ነይርኪ ማለት እዩ። ነይረ እወ። ኣርባዕተ ቆልዑት ነይሮምኺ፣ ንዖም እውን ከድልየኪ እዩ፣ ግን እዚ ኩሉ መሰናኽል ከሎ ትመሃሪ ነይርኪ። እወ፣ እመሃር ነይረ። ሕጂ እንታይ እያ፣ እቲኣ በኹሪ ጓለይ ጓል ስቡ ምስ ኣደይ እያ ዓብያ፣ ኣይፈልጣን እየ። እዘን ክልተ ቆልዑት ካብ ሞታተን ሒዘንአን ነይረን። ሓንቲ ደቀምሓረ ነይራ፣ ሓንቲ ካብ ኣስመራ ምስ ኣሞኣ ነይራ። ኣነ ብሰራዊት እየ ነይረ። ተረዲእካኒ? ሕጂ ታይፕራይተር ኮይነ፣ ታይፒን እንዳሰራሕኩ ኣብ ግንባር እየ። በቃ፣ ናቱ ምስ ተወለደ እየ ኮፍ ኢለ። 2004 ምስ መጻኹ ብድሕሪኡ ኮፍ ኢለ። እወ። ግን ኮፍ ኢለ ኮፍ ኣይብልን እየ። ትምህርቲ ትምሃሪ ኢኺ። እንታይ እንታይ ወሲድኪ ትምህርቲ? ድሕሪ ታይፒን 2014 ኤዲቲንግ ግራፊክስ ተማሂረ፣ ኤረና ኢንተርናሽናል ማለት እዩ። ብድሕሪኡ 2017 መወዳእታ ኸኣ እዚ ናይ ምግቢ ኣሰራርሓ ምግብን ሪካሞን ኢደ ጥበብ ማለት እዩ። እዚ ናይ ስነ ጥበብ ትምህርቲ እውን ተማሂረ ነይረ እየ። ፊልም ሜኪንግ ገለ ክልተ ግዜ ኮርስ ወሲደ ነይረ። ናይ ወዲ ኳዳ እውን ሓደ ዓመት ወሲደ ነይረ። በቃ። ስለዚ ኣበይ ኣላ ኢኺ ትምህርቲ ኢኺ ትብሊ ማለት እዩ? ክሪኦ ከለኹ ሸውዓተ ሸሞንተ ግዜ። ተረኺብካስ ጽቡቕ እዩ። ሕጂ ኣበይ ተድምዒ ዝያዳ ካብዚ ኩሉ ዝሰራሕክዮ? ካብዚ ኩሉ ዝተማሃርክዮ ትምህርቲ? ኣብ ኣክቲንግ። ኣብ ኣክቲንግ ኢኺ ተድምዒ ዘላ። ንዑ እየ ድፈቱ። ማለት ንሽም እየ ተማሂረ እየ እምበር ኣይሰራሕኩሉን። ሕጂ ዋላ ኤዲቲንግ ግራፊክስ ገለ መለሲ ተማሂረ እየ እምበር ኣይሰራሕኩሉን። ግራፊክስ ቀዳመይቲ እየ ወፂአ። መማህርተይ ከክንዳኸ እየ። ንዐን ዋላ ቀዲምኪ? ናይ ኮሌጅ ተምሃሮ ገለ መለ እየን ሰን መውፅኤን ዝጥቀማሉ እምበር፣ ከምዚ ብስምዒት ብድልየት ንትምህርቲ ኢለን ስለ ዘይመፃ እየን። ሕጂ ይድንጉያ ገለ መለ ገለታት እየን። ኣነ ዕትብቲ እየ ኣብታ ትምህርቲ ብጣዕሚ እየ ድፈቱ። ቀዳመይቲ ወፂአ። ሕጂ ንወደይ ሒዘ መፂአ። እቲ ምምራቕ ክበሃል ከሎስ ግንባር ጊንዳዕ ናይ ፈንቅል በዓል ስለ ዝነበረ ብኣሃዱና ክፍለ ሰራዊት 85 ባይዘዊ ንግንባር ጊንዳዕ ከይድና ነይርና። ሕጂ ግንባር ጊንዳዕ እንታይ ይብሉና? ንባፅዕ ክኸይድ ዝደለየ በዚ ገይሩ ክኸይድ ይኽእል እዩ። ነስመራ ትምለሱ ኸዓ ተመለሱ ይብሉና። ሕጂ ኣነ ነቲ መምህር ነጊረዮ እየ። ከምዚኣ ስለ ዘላትኒ ቀዳምነት ንኣሃዱ እየ ድህባ ኢለዮ። ደሓን ከምዚ ድላይኪ ገለ ኢሉኒ። መመረቕታ ከም ደሎ ግን ነጊሩኒ። ሽዑ ስለ ዝተመለስና ነስመራ እታ መመረቕታ ኣርኪበላ። ኮፍ ኢልና ብትምህርታ ግድስቲ ዶ ገለ ካብ ደናኡ ደለዋ ዝዓበየት እያ ገለ ሕጂ ኣብቲ ካልእ ክላሳት ከ ዓበይቲ ኣለዋ ማለት እዩ ገለ ኢለስ ንኻልእ እየ ዝፅበ ዘለኹ። ኣነ ቀዳመይቲ ክወፅእ ኣይተፀበኹን ሓቂ ዘረባ። ፅቡቕ ከም ዝሰራሕኩ ግን እፈልጥ ነይረ። ኤዲቲንግ ቁሩብ ክብድ ኢሉኒ ነይሩ። ግራፊክስ ግን ማራ እዩ ዝቐለኒ ነይሩ። ምኽንያቱ እቲ ኮምፒውተር ምፅሓፍ ስለ ስርሐይ ዝነበረ እተን ዶኮሬሽን ምእታው ጥራሕ እየን እምበር እቲ ምፅሓፍ ኣየደንጉየንን። ሕጂ ንግስቲ መንገሻ ምስ በለ ወደይ ግን ሰንቢዱ። ማማ ቀዳመይቲ እኮ ኢኺ ተባሂልኪ፣ ቀዳመይቲ ገለ ብለኒ። እወ ቀዳመይቲ ብለኒ ኣሎ ገለ ሰንቢደ ዋላ ኣነ። ኣይተዳን ድሓር፣ ምስ ቀዳመይቲ እንድሕር ወፂእካ ፍርቂ ዋጋ ከፊልካ ካልእ ኮርስ ክትወስድ ትኽእል ኢኻ። እታ ፍርቂ ሕግዙኻ እዮም፣ ምሳይ እያ እታ ብልጫኻ። በቃ ከምዚኣ ነይራ፣ ኣጋጣሚ ይጥዕመኒ። ኣይወሰድክያን እታ ዝተፈጥረትልካ ዕድል? ኣብ ዝኾነ ሰዓት መፂኣ ውሰዲ ገለ ብለኒ ነይሩ ጃክ ከማን። ደሓን እቲ ወደይ ንፉዕ እንታይ ሽሙ እዩ ነይሩ። ከምዚኣ። ሕጂ ካብዚ ኩሉ ዝተምሃርክዮ ኣብ ኣክቲንግ ኢኺ ተድምዒ፣ ግን ክትነግርኒ ዝፀናሕኪ ትምህርቲ ክሪኦ ከለኹ ከዓ ክሳብ ኣብ ዝኾነ ሰዓት ኣብ ዝኾነ ግዜ ክትሰርሐሉ ትኽእል ኢኺ። ይኽእል እየ። ክሳብ ብህይወት ዘለኻስ ክትሰርሓሉ ትኽእል ኢኻ። ሕጂ እቲ ናይ ምግቢ ዋላ ኣብ ገዛኻ ትሰርሓሉ ትኽእል ኢኻ። እወ። እቲ ካልእ ሕጂ እዚ ናይ ኮምፒውተር ናይ ታይፒንግ ናይ ገለ ዝበሃል ግን ከተዘይሰሪሕካሉ ትርስዖ ኢኻ። እወ። ዋላ እዚ ኤዲቲንግ ግራፊክስ እውን ክትሰርሓሉ ኣለካ። ክትሰርሓሉ ኣለካ። እወ። ኣፕዴት ክትገብሮ ኣለካ፣ ምስቲ ስራሕ ክትብል ኣለካ እምበር ብዙሕ ትርስዖ ኢኻ ብሓፂሩ። ወላ ሕጂ እውን ዝኾነ ናይ ትምህርቲ ዕድል ተትረኽብስ ምተማሃርኪ ዶ? እየ፣ ምሃር ምሃር። ወላ ኣብዚ ግዜ እዚ ክትመሃር ትደሊ ኢኺ? ኣይሓትትን እዩ። እወ፣ ብጣዕሚ። ድልየት ጥራሕ እዩ ዝደሊ። ክትግደስ ኣለካ፣ ክትመሃር ኣለካ። ኣነ ሕጂስ እዚ ዝሓለፈ ኣብዚ ሕጂ ዓመት እዚ 2025 ወርሒ 1 መወዳእታስ ኤውሮጳ ከይደ ነይረ። ቤልጅየም ምስ ከድኩ ደቂ ጓለይሲ መሓዙቶም መፂኦም ክበፅሑኒ ቶርታ ገለ ሒዞም ከፋንዎም ከለኹ ሕጂ ዓድና ከመይ ረኺብክዮ ይብሉኒ። ዓድኹም ኣይኮነን እዚ፣ ዓዲ ቤልጅማውያን እዩ። ዓድኹም ኤርትራ እያ። ኣብ ኤርትራ መፂኹም እንታይ ተማሂርና እንታይ ሞያ ሒዝና ክንፀንሕ ኢልኩም ሕሰቡ እምበር ኣይፍለጥን እዩ እኮ እዚኦም ፅባሕ ንግሆ ኪዱ ዓድኹም ክብልኹም ይኽእሉ እዮም። ይሄ ሂብኩምና ኢኹም ዜግነት ዶ ኣባላትኩም ኮይንና ኢና ክትብልዎም፣ ፖሊሲና ቀይርና ኣለና ኪዱ ዓድኹም እንተኢሎምኩም እንታይ ክትብልዎም ኢኹም? ዓድኹም ኤርትራ እዩ። ቤልጅም ናይ ቤልጅማውያን እያ። ገዝኦም ፀብቕ፣ ፅርግኦም ፀብቕ፣ ማኪናኦም ፀብቕ ናቶም እዩ። ንዕኦም ኢኹም ክትገድፍሎም ፅባሕ ንግሆ። ዓድኹም ኤርትራ እያ። ኤርትራ ክንኣቱ ከለናስ እንታይ ሞያ ሒዝና ንኣቱ? እንታይ ተማሂርና ንዓና ዘሕድረና ንቐፃሊ ህይወትና ኢልኩም ሕሰቡ። ንኣሽቱ እዮም ደቂ 19 20 እዮም ዝኾኑ። ማማ ሓቅኺ ፅቡቕ ኣለኺ ገለ እዮም ድብሉኻ። ትግርኛ ኸ ፅቡቕ እዮም ዝኽእሉ። ሕጂ ከምኡ ክሳይ ትገብር ኢኻ። እወ፣ ነዛ ናይ ትምህርቲ ዝበልክያ እንድያ። ሕራይ፣ ሕጂ ከምዚ ክትገልፅልና ዝፀናሕኪ ነጉሸይ፣ ኣብ ኣክቲንግ ኢኺ ዝያዳ ተድምዒ፣ ኣብኡ ኢኺ እውን ትነጥፊ ዘለኺ። ክልተ ሰለስተ ኮርሳት እውን ወሲድኪ ኢኺ፣ ናይ ኣክቲንግ ማለት እዩ። ከመይ ነይሩ እቲ ናይ ትምህርቲ ግዜ? እንታይ ከ ጠቒሙኪ ንዓኺ? እንታይ ረቢሐሉ ትብሊ? ፅቡቕ። ኣብ ናይ ወዲ ኳዳ ዝወሰድክዎ ትምህርቲ ንኣብነት ካሜራ ከመይ ትትከል፣ ኣበየናይ እዋን እንታይ ኣንግላት ትወስድ ካሜራማን ገለ መለስ ይምህረካ እዩ። ኩሉ ኢኻ ትምሃሮ ብሓንሳብ። ኣክቲንግ፣ ዳይሬክቲንግ፣ ራይቲንግ ኩሉ ትምሃር ኢኻ። ሕጂ እሳ ንስኻ ተድምዓላ ዝያዳ እንተፀቒጥካላ ናይ ብሓቂ ፅቡቕ ኣፍልጦ ኢኻ ትገብር። ጠቒሙና ኸ እዩ ብልክዕ። ብጀካ እቲ ተውህቦኽሲ ምምሃርክሲ ጠቒሙኪ እዩ ንዓኺ ኣብቲ ናይ ኣክቲንግ ኣብቲ ብትምህርቲ ክድራዕ ኣለዎ ኢለ ስለ ዝሓስብ ከኣ ኣነ እቲ ትሰርሓሉ ስራሕ እንተ ደኣ ትምህርቲ ወሲኽካሉ ዝያዳ ኢኻ ተድምዕ ኢለ እየ ዝሓስብ። እቲ ደረጃ ትምህርትና ቁሩብ ዕግት የብለና እዩ። ግን ደሓን ማለት ድሌት ተለካ ፀገም ዘለዎ ጉዳይ ኣይኮነን። ፅቡቕ ፅቡቕ ነጉሸይ፣ ኣዝዩ ብርክት ዝበለ ስራሓት ሰሪሕኪ ኢኺ። ካብዚ ኩሉ ዝሰራሕክዮ ስራሓት ትፈትውያ ፊልም ወይ ኣዝኺ ዝዓገብክላ ፊልም ኣየነይቲ እያ? ዋይ እንድዒ ዳርጋ ኩሉ እየ ዝፈትዎ ኢኻ ትብል፣ ብፍላይ ናይ ገጠራት። እወ፣ ናይ ገጠር ከም ትፈትዊ እፈልጥ እንዴ። ብጣዕሚ እየ ዝፈትዎ። እንታይ ትፈትዊ እስከ ካብአን? መድሕን እታ ተደንግፀኒ ፊልም እያ። ኣብ ደገ ወፂኣ ኮሚደረ፣ ሽጉርቲ፣ እዚ እንታይ እዩ ዝበሃል፣ ማስቲካ ገለ መለ ሸይጣ እያ ኮሌጅ ተምህሮ ሓደ ወዳ እዩ። ኣብ መወዳእታ ግን እታ ኣደ ትሓምም እያ። ካንሰር ናይ ጡብ ትገብር ኣይትፈልጥን እያ። ሕጂ እቲ ቆልዓ ኸዓ ዊድሮ ሓቲቱ ነዲኡ ክሕግዝ ኢሉ እዩ ትምህርቲ ዘቋርፅ። ንመሐከሚ ዝኸውን ገንዘብ ንደገ ከይደ ንክሕከም ገንዘብ ስለ ዝሰኣነ እያ ኣዲኡ ትመውት። ነኩኡ ፈራሪሑ ክወስድ ክብል ገንዘብ ርኢኽያ ትኾኒ? ርእየ ኣለኹ። እወ። ንፖሊስ ደዊሉ እዩ ደትሕዞ። ወዱም ዘሎስ ሓወይ እዩ። ሕጂ ሃበኒ ገለ ኢሉ እዩ ዝኸዶ። ትካል ኣለዎ። ሃበኒ ገንዘብ ኢሉ ይኸዶ። ሃበኒ ገንዘብ ኢሉ ከዶ እሞ 1000 እዩ ዝህቦ። ብሰንክኻ ትኸውን ሓሚማ ኣብ ፀሓይ ናብ ገለ ናብ ቁሪ እንዳወዓለት ገለ ምስ በሎ ከምኡ ክትብለኒ ይመፃኹን በጃኻ ገለ ኢሉ ትካልካ ዋላ ትሕዘለይ ገለ ምስ በሎ እንካ እዚአን ገለ ኢሉ 1000 ቅርሺ ደቂ ኣምሓራ ወይ ኣስመራ ክትሕከም እኮ ኣይበልኩኻን ወፃኢ እያ ክትከይድ ገለ ኢሉ በጃኻ እኮ ኢሉ ይልምኖ ይኣብዮ እዩ። ድሓር ንፅባሒቱ ኣፈራሪሑ ገንዘብ ክወስድ ወይ ክቐትለካ እየ ወይ ገንዘብ ሃበኒ ምስ በሎ ሕራይ ከምፅኣልካ ኢሉ ውሽጢ ኣትዩ ናብ ፖሊስ ድውል። ፖሊስ ገንዘብ ሒዙ እንዳወፀ ከሎ ኢድ ከፍንጂ ሒዝዎ ከምዚ ስለ ዝኾነት እያ ገለ ይእሰር እዩ ሽዑ። ሽዑ ስእሰር እሳ ከዓ ብድሕሪኡ ትመውት። ሕጂ ብመንፈስ ክትረኣዮ ከላ እታ ኣደስ እያ ትፍተወኒ እታ ፓርቲ እታ ኣደ መፅያስ ኣብዚኣ ኮፍ ትብል። መድሕን ወደይ እዚ ኣነ ሓሚመዮ ዘለኹ ሕማም ኣብ ካልኦት ከይበፅሕሲ ተማሂርካ ንዕኡ ዝኸውን ናይ ሕክምና ክስታይ ክትገብር ክትክእል ኣለካ ኢላ ሓንቲ ትፈልጢ ነርኪ ዲኺ ይብላ። እወ ከምቲ ንስኻ ኣነ ንኸይፈልጥ ዝሓባእካለይ ኣነ ከዓ ከም ዝፈለጥኩ ዶ ከይትፈልጥ እየ ሓቢኤልካ እያ ትብሎ እታ ኣደ። ሕጂ ሓደራ ግን ትምህርትኻ ቀፅል እያ ትብሎ። ካብኣ እዩ እንዳጎየ ናብ ዩኒቨርሲቲ እንዳኸደ ዘርእየካ። ዓባይ መልእኽቲ እዩ ዘለዋ። እወ፣ ብጣዕሚ ዓባይ መልእኽቲ ኣላታ። ብጣዕሚ እየ ትፈትዋ፣ ፅብቕቲ ስራሕ እያ። እታ ኣዝያ ክትፈትዋ ስራሕ ካብ ኩለን ስራሓት ክንሳ እያ ማለት እዩ። ንሳ እያ። ናይ መን እያ እዛ ስራሕ? ድርሰት ናይ ሜሮን ሽሮ። ሜሮን ተስፉ ዳይሬክተር ሽሮ። ከዓ መን ሽም እዩ ነይሩ? ኤፍሬም ሚካኤል። ዋላ እሱ እዩ ባዕሉ ወደይ ነይሩ ከማን። ክልቴና ኢና ነይርና። ንኤፍራ? ኤፍራ እወ። ፅብቕቲ ስራሕ እያ። መዓስ እያ ተሰሪሓ እዛ ወይ እንደ ሓያል ገይረ እያ። ነዊሕ ዓመት ገይራ እያ። ዳርጋ ክንደይ ገይራ ትኸውን እንደ ኣይዝክሮን እየ ከማን እቲ ግዜ። ፅቡቕ። ኣብ ናይ ስነ ጥበብ ጉዕዞኺ ብፍሉይ ዘጋጠመኪ ፍጻመ፣ ዘሐጉስ ክኸውን ይኽእል እዩ፣ ዘሕዝን ክኸውን ይኽእል እዩ። እንታይ ኣሎ እስከ ብፍሉይ ትዝክርዮ? ሓደ እዋን ዝሓዝክዋ ፊልም ነይራስ ሓፃር ፓርቲ እያ። ድሕሪኡ ኣነ ከይተነበርኩስ ንኻልእ ሰብ ተዓዲላ ብጣዕሚ እየ ሓሪቐ። ሽዑ ከዓ ኣብ ቴሌቭዥን ዝቐርበሉ ገለ መለ ግዜ ስለ ዝነበረ እወ፣ ኣብቲ ትጅምርሉ ዝነበርኪ ግዜ እዩ። ግዜ ስለ ዝኾነ ብጣዕሚ እየ ተሰሚዕኒ። ከምዚ ኮይነ ገለ ኢለ ምስ ኣዕለልኩም እቶም ናእሽቱ እዮም፣ እዞም ናእሽቱ ዘለዉ ሕጂ እሶም እዮም ንዓይ ዘተባብዑኒ። ክገድፎ እየ ወርገይ ገለ ኢለስ ክገድፎ ሓሲበ። እቲ ስምዒት ግን ኣብ ውሽጢ ኣሎ፣ ክትገድፎ ኣይትኽእልን ኢኻ። ተገድሸኒ ኢኻ ምስትን ምስትን ድባስ። ጸሓፊት ታይፒንግ እየ፣ ኮምፒውተር ጽሕፍ እየ፣ ኤዲቲንግ ተማሂረ ኣለኹ፣ ግራፊክስ ተማሂረ ኣለኹ። በቲ ሞያ ንሱ ዶ ይሰርሕ ገለ ኢለስ። ድሓር ነቲ ሰብ ከምኡ ዝገበረ ሰብ ከይደ ሓንቲ መዓልቲ ከርእየካ እየ፣ ምስ ካልኦት ሰሪሐ ክወፅእ እየ ስለ ዝበልክዎ ከዓ ኒሕ ሒዝኒ። ምስ ካልኦት ሰሪሐ ክወፅእ ክኽእል ኣለኒ፣ ከርእዮ ኣለኒ ኢለ ስለ ዝሓሰብኩ ከዓ እንደገና ተመሊሰ ነቲ ስራሕ ቀፂለ እየ። ኣብኣ ጥራሕ ቁሩብ ንእሽተይ ዕንቅፋት ኣጋጢማትኒ ትስማዕ ትሬኒንግ ጌርኪ፣ ስክሪፕት ተዋሂብኪ ገለ ኩሉ ነገር ድዩ? ብድሕሪኡ እዩ ስክሪፕት ንኻልእ ሰብ ዝወሃብ ዘሎ? ኣለኪ ካልእ ዝቕፅል ስለ ዝበሉኒ ካልእ ዝቕፅል ፊልምታት እቲ ስክሪፕት ክወሃብ እንዳተፀበኹስ ንኻልእ ሰብ ሂቦም ገለ ማራ ተሰሚዓትኒ። ሓቂ ዘረባ ከምኡ ዕንቅፋት የጋጥም እዩ። ብዙሕ ኣይኮነን ግን ሕጂ እዚኦም ንኣሽቱ ዕድመን ጥዕናን ሃቦም ዓንተወይ ነጊረኪ እየ። ካብ መጠን ንላዕሊ እዮም ዘኽብሩና። ዋላ እቲ ስራሕ እውን ንሶም እዮም ዝያዳ ዝደፍኡልካ ሕጂ ክትሪኦም ከለኻ። ክትብደል ተኾይንካ በቶም ዓበይቲ ኢኻ ትብደል፣ በቶም ክንዳኻ ዝኾኑ ምሳኻ መጋድልትኻ ገለ ሰባት ገለ ዕንቅፋታት የጋጥመካ እዩ ብኦም፣ ግን በቲ ስለ ትድምስሶ ፀገም ኣይኮነን። ደሓን ኢኻ፣ ፅቡቅ እዩ። እዚኣ ዘጋጠመኪ ኣጋጣሚ ግን መዓንጣ ክሳላ ሸጥ ዘበልክስ ንፅቡቅ እያ ኮይና እውን ቀፂለያ እያ። ንክትቅፅልስ ኣበራቲዓትኪ እያ። ስለዚ ከም ሕማቅ እውን ትጥቀስ ኣይኮነትን። ሕማቅ ኣይኮነትን። ደሓን እዩ። ሕጂ እዚኣ ካብታ ኣዝዩ ዘሕረቐኪ ፍጻመ እንድዩ። ብጣዕሚ ዝተሓጎስክላ፣ ነዚኣ ስንቋዕ ሰራሕክዋ፣ ኣብዚኣ ስንቋዕ ሰራሕኩ ትብሊ ወይ ፍሉይ ፍጻመ ዘሐጎሰኪ? እንታይ ኢኻ ክትብል ወደ? ብፍላይ እዚ ናይ ገጠራት እንቋዕ ሰራሕኩ ትብለሉ ብዙሕ፣ ብዙሕ። ምክንያቱ ዋላ ጌሸ ከይደስ ፊልምኻ ጥራሕ ደይኮነ ሽምካ ከይተረፈ እዮም ዝፈልጥዎ እዞም ናይ ደገ። ምክንያቱ ዩቲዩብ ምስኦም ስለ ዝኾነ። እወ። ሕጂ ብሓደ መርዓ መስከል ናብ ቤልጅየም ሲ ሓንቲ ቆልዓ ክንዳ ክትኸውን እያ ንእሽተይ እያ። ማማ ተዋሳኢት ትኸውን ኢላኒ ወይ ኢለያ። ክሳኣል ደልየ ምሳኺ ንዓ ተሳኣሊ፣ ተሳኢላ። ነዲኣ ነጊራታ። ማማ እታ ትፈትውያ ተዋሳኢት መፂኣ ኣላ ኣብዚ ኢላታ። እወ። ኣበላ ሕጂ ወፂኣ ንሕና ከዓ ዕድመ ነይርና ኣብታ መርዓ በፂሕና ናብታ መኪና ናይ ጓለይ ንኸይድ። ኣንጎሎ ኢና ተጠዊና። ደወይት መፂኣ እዛ ሰበይቲ። ሕጂ ናይ ሳልሞን እያ ደልያ ትኸውን እምበር ንዓይ ዳሞ እንታይ ትፈልጠኒ ኢለ ክስ ነገረ። ሽዑ እዛ ሰበይቲ እየ ደልየ። እንታይ ደኣ ኮይና ኢለ ሰንቢደ። ሽዑ ስዒማትኒ መጀመርያ ብጣዕሚ እየ ዝፈትወኪ። ኣብዚ ናይ ገጠር ስራሕ ትሰርሕዮ ኣደ ኮይንክሲ ብጣዕሚ እየ ዝፈትወኪ። ካብ ሆላንድ እየ መፂአ ነዛ መርዓ ኢለ እየ መፂአ ኢላ 50 ዩሮ ሻሂ ስተይ ኣስመራ ምስ ከድኩ ኢላ ስኢላትኒ ከይዳ። እወ። ኣይትሓዝለይ ገይሸ ስለ ዝመፅእ ከይደ ኢላኒ የቐንየለይ ገለ ኢለያ። ብጣዕሚ ኢና ንድንቐኪ ገለ መለ። ድሕሪኡ ነቲ መርዓዊ ክንርኢ ኢልና ምስ ከድና ዘመዳ እያ ነታ ተመርዑ ዝነበረ። ደዊላ ናብ ሆላንድ እታ ትፈትውያ ተዋሳኢት መፂኣ ኣላ እሞ ርኸብያ። ብቴሌፎን? ኢላታ፣ ብቴሌፎን ረኺባትኒ፣ ኣዕሊላትኒ። ሕጂ ከምዚ ዋላ ኣብ ሬስቶራንት ገለ ተኣቲኻ ኤርትራውያን እንድሕር ኣለዉ ኮይኖም መፂኦም ሰላም ይብሉኻ። ብጣዕሚ ኢኻ ነድንቐኪ፣ ተዋስኦ ብጣዕሚ እዩ ፅቡቕ። እስኹም ኣይትረብሑን ኢኹም፣ ግን ንዓና ካብ ናፍቖት ኣውፂእኩምና ኢኹም። እንቋዕ በሉ ፀገምና ፈለጥኩም። ማለት ሲ እስኹም ትዘናግዕሉ፣ ዋላ ንሕና ኣይንርባሕ ሲ እስኹም እንድሕር ደኣ ካብ ናፍቖት ትገላገሉ ኣለኹም ኮይንኩም ሲ ዝዓበየ ንሱ እዩ። ገለ ከምኡ እዮም ድብሉኻ። ንስኹም ከም ዘይትረብሑ ንፈልጥ ኢና፣ ንሕና ግን ናፍቖትናስ ኣውፂእኩምልና ኢኹም፣ ምስ ዓድና ንራኸብ ኣለና፣ ብጣዕሚ ፅቡቕ ስራሕ እዩ ገለመለ ኢሎም የድንቑኻ እዮም። ሕጂ ከምኡ ክትርኢ ከለኻ ብጣዕሚ ትሕጎስ። ኣብ ዝኸድካዮ ፈታዊ ክፀንሐካ፣ ኣድናቒ ክፀንሐካ። ኣብዚ ክረምቲ እንድሕር ኮይኑ ወርሒ 7 ገለ ኢሚግሬሽን እንድሕር ገለ ዝሳለጥ ኣለኪ ከይድኪ፣ እዞም ናይ ደገ ብብዝሒ እዮም ዘሎ፣ ወላ ሻሂ ክትሰትይ ትኽእልኒ፣ ዝሰተኽያ ሻሂ ከፊሎም ኣለዉ ቀዲሞም። እወ። ተኸፊሉ እንዲ ገለ ብልኹም ከፊልዎ ኣብዚኣ ዝፀንሐ ጋሻ ገለ መለ ኣለኻ። ዲስክስታይ ትኸውን ትሕበን ምሽ ኣለኪ። ብጣዕሚ። ተቐባልነት ባለና እዩ ትብል እሞ ሓበን ይስምዓካ። ሕጂ እታ ናይ ረብሓ ጉዳይ ኩሉ ግዜ ትለዓል እንድያ፣ ኣብ ብዙሓት ስነ ጥበበኛታት ከልዕልዎ ትሰምዕ ኢኻ፣ ግን ከዓ ከም ትብልዮ ዘለኻ ኣብ ዝኸድካዮ ሰብ ትረክብ፣ ፈታዊ እወ፣ ትረክብ። ፈታዊ ክትረክብ ከለኻ ከዓ ብጣዕሚ ዓቢ ነገር እዩ። ኣብ ኩሉ ዋላ ኣብ ኤርፖርት ገለ መለ እንድሕር ኣቲኻ፣ ብፍላይ ኣብቲ ናይ ደገ ዘሎ ኤርትራውያን ዘለዎ ቦታስ በቃ ማራ ኢኻ። ብባህሪኡ ኤርትራዊ ከዓ ነንሕድሕዱ ክቀራረብ ማለት እዩ። ካብዚኣ ውፅእ ምስ በለ ካብ መጠን ንላዕሊ እዮም ደኽብሩኻ። ሳናጡ ክሕዝዎ ናይ ብልቢ እዚኣ እያ ገለ መለ ኢሎም ሕጉስ ትብል በቃ። ዋ፣ እንቋዕ እባ ኤርትራዊት ኮንኩ ገለ ኢኻ ትብል። ስለዚ ነግሸይ ስነ ጥበበኛ ምዃንኪ ወይ ተዋሳኢት ምዃንኪ ይሕጎስ። ዕግብቲ ኢኺ ዕግብቲ እየ ብልቢ። ማለት እዩ። ብጣዕሚ። ሓራይ ነግሸይ፣ ብጣዕሚ ብዙሕ ስራሓት ሰሪሕኺ ኢኺ። ካብዚ ኩሉ ዝሰራሕክዮ ስራሓት ተድንቕዮ ደራስን ዳይሬክተርን መን እዩ? ብዙሕ ስራሕ ሰሪሐ እኳ ክብል ኣይክእልን እየ። ብሕጂ ዕድመን ጥዕናን ሃበኒ ክሰርሕ እንድዩ ሓሳበይ። ከምዚ ብዙሕ ሰሪሓ ገለ ኢልክስ ክስታይ ትግበርኒ፣ ውሑድ እየ ሰሪሐ ዘለኹ። እዘን ኣብዚኣ ዝጠቐስክወን ጥራሕ ብዙሓት እንድየን። ካብቲ ዝተፃሕፈ ከዓ ብዙሕ ካርኤ ደሓን። ሕጂ እንታይ ድዩ? ምስቲ ናይ ካልእ ኣወዳዲርካ ብዙሕ ኣይኮነን፣ ደሓን ማለት ብዓቕመይ ቅሩብ። ኣብቲ ስራሓት ግን መብዛሕትኦም ንኣሽቱ እዮም። ኩሎም ከዓ ብፅቡቕ ዝቐርቡኒ ሰባት እዮም። ከም ዓይኒ ሓቂ ከወዳድሮም ከማን ዝፅግመኒ እዩ። ሕጂ እንታይ እየ፣ ብርሃነ ክፍሉ ብሩኖ። ካብቶም ብሩኖ፣ ካብቶም ብዙሕ ስራሕ ደስርሓኒ ሰብ እዩ። ኣብ ልዕለይ ብዙሕ ኣኽብሮት እዩ ዘለዎ፣ ብጣዕሚ እየ ዘድንቖ። ኣሽመላሽ ኣስፋሃለይ ደራሲ ዳይሬክተር እዩ፣ ተዋሳኢ እዩ ከዓ። ኣሽመላሽ እዋ። ኣሽሜ ማራ እዩ ክብሪ ሰብ ዘለዎ። ኣብ ኩሉ እዩ ደድምዕ በቃ። ዳይሬክተር እዩ፣ ተዋሳኢ እዩ፣ ደራሲ እዩ። ፕሮጀክት ማናጀር ኮይኑ መፂኡ ከዓ ዋላ ክንዲዚኣ ንእሽተይ ኣይትተርፎን እያ ኣብቲ ቀረብ ገለ ክትሪኦ ከለኻ ማራ ኢኻ ተድንቖ። ልዕሊ ኩሉ ፀደፍደፍ በሃላይ ናይ ስራሕ ሰብ እዩ። ሰብ ክልእኽ ኣይፈቱን እዩ፣ ባዕሉ እዩ ድጎይ። ሕጂ ኣነ ካብ መጠን ንላዕሊ እየ ደድንቖ። ልዕሊ ኩሉ ከዓ ኣብ ልዕሌና ኣኽብሮት ኣለዎ። የኽብረኒ እዩ ከም ሰብ ንዓይ ብፍላይ ከዓ ብነፍሲ ነብሰይ። ዝኾነ ስራሕ እንተልዩ ኣነ ደይብሉ ስራሕ ሰሪሑ ይፈልጥ እዩ ክሪኦ ከለኹ። ከምኡ ኣሎ በዓል፣ ንመን እሞ ክብሎም እየ፣ ንመን ጠቒሰ ንመን እየ ክብል፣ ንብምሉኦም እፈትዎም እየ፣ የድንቖም እየ። እዞም ዝብለኪ ዘለኹ ሰባት ግን ብፍሉይ ዘጠምቶም ሰባት እዮም። ኩሎም ግን ኣብ ልዕለይ ኣኽብሮት ስጋዕ ዘለዎም ካብቶም ደድንቖም ሰባት እዮም እየ ዝብሎም። ክፈላልዮም ክስቶ ክስቶ ኢለ ክፅውዕ ከማን ቁሩብ ይኸብደኒ እዩ። ንመን ከም ዝፅውዕ ንመን ከም ዘትርፍ ቁሩብ ይብለካ እዩ። ይኸብደካ እዩ። ኣዋጣሪት ሕቶ ኢኺ ኣቕሪብክለይ። ብጣዕሚ እወ። ኣዋጢረኪ እየ። ይርእየኪ እንድየ ዘለኹ፣ ኣብ ገጽኪ የንብቦ ኣለኹ፣ ክሳብ ክንደይ ተዋጢርኪ። ሕጂ ካብ እዞም ንኣሽቱ ኢኺ ጠቒስክለይ ዘለኺ ደራስን ዳይሬክተርን። ካብ ዓበይትኸ? ካብቶም ዓበይትኸ? ምስ መን ሰሪሐ እየ? ምስ መን ሽሙ ሓንቲ ስራሕ እየ ሰሪሐ። ምስ ዲሶሎ። ኣብ ዝኽሪ ዘበን ጥራሕ እየ ሰሪሐ። እወ፣ ሕጂ ዝበዝሕ ስራሓትኪ ምስ ንኣሽቱ ስነ ጥበበኛታት እንታይ ሰሪሕኪ? ባይ ዘ ወይ እሱ ኣፍ ደገ ናይ ቴሌቪዥን ስራሕ ዝኸፈተልኪ? ዝኸፈተለይ ደበሳይ ወልዱ። ደበሳይ ወልዱ ከዓ ኣብ ስድራ እየ ጀሚረ። ብድሕሪኡ ግን ሰሪሐ ነይረ እየ። ናቱ እውን ኪዳን ናቱ እያ፣ ማጨሎ ናቱ እዩ። ካልእ እንታይ ነይሩ? ክስታይ እዩ። ደብሽ ኣብ ልዕሌኻ ዘለዎ ኣኽብሮት ብጣዕሚ እየ ድግረመሉ። ኣብ ስድራሲ ከይትፅበይ ኢሉስ ከይትፅገም ምእንትስ ኣቐዲሙ እዩ ገንዘብ ካብ ጅብኡ ዝህበኒ ነይሩ ንዓይ። ንሱ ካብኦም ወስድ። እንታይ እየ ሕጂ ዝዝክራ ናይ ደብሽ ናቱ ስራሓት ክሓልፈኒ ይደልዩን እየ ነይረ። ሓደ ግዜስ 2015 ጓለይ ተመርዓወትሉ ማለት እዩ ፌበን። መርዓ ከላስ፣ ሰንበት መርዓ ሓሊፉ ሶኒ ሓፂር መርዓ እየ ገይረ። ሓር ዕልልልል ክብላ ሰሚዕወን ምስ ደወለለይ። እንታይ ደኣ ዕልል ሰማዕ ኣለኹ ኢሉስ፣ ጓለይ እንድየ መርዒ ኣይትዕድምና እንዲኺ? ኣፅቢበየ እንድየ ደብሽ ሓወይ ገለ ኢለ። ኖ፣ ኖ፣ ፅቡቕ እንኳዕ ኣብኡ ብፅሓኪ። ድሕሪ ሓዘን እየ ደመርዑ ደሎ። ይብለኒ። እሞ ስራሕ ነይራ ኣይትጥዕመክን እያ ማለት፣ ኖ፣ ኖ፣ ጥዕመኒ ኢለዮ። ኣጋይሽ ኮፍ ኣቢለ ኣብ ገዛ ታክሲ ገይረ፣ ቢስ ከይደ እታ ፖርሽን ኣምፅአ እያ። ኣምፅአ ኣብ ክረደንስ ኣቕሚጠ ኣይረኣኽዋን። ረቡዕ ኮይኑ ረቡዕ ምሸት ደው ኢሉ ሕጂ ሓሙስ ክትሰኣል እያ ንግሆ ብለኒ። ሓሙስ ከዓ ንሓማውቲ ክንከይድ ኢና ፋዱስ። ሕጂ ሕራይ ናይ ንግሆ ድያ ኢለዮ። እዎ ናይ ንግሆ። ምሸት ኣንብብ ኣንብብ ኣቢለ ንግሆ ድግም ኣቢለ በቃ ክሰኣል ከይደ። እቲ ናይ ሓማውቲ ጉዳይ እሰን ገብረ ኣለዋ፣ እተን ደቀይ ኣለዋ። ብደቂ ኣምሓራ ዝመፃ ሞታታ ከዓ ነይረን። ብዙሕ ኣይፍቀድን እዩ ጎዳይፍ ከዓ ስለ ዝነበረ በፂሕና ንምምፃእ ጥራሕ እዩ ምብፃሕ እዩ እምበር ሓማውቲ ትብሎን ኢኻ። ሕጂ ይኸዶ ኣብዚ መንሽን ኣብቲ ከተማ እዩ ነይሩ እቲ ጥቓ ፑሽኪን። ኣብኡ ፀኒሕና ኸይድ ኣፅኒዕኪ ኢልኒ ኣፅኒዐ እስኪ ፈትኒ ኢለ ኣፅኒዕኪ እንዲኺ ደኣ ብለኒ ኣፀናንዓይ እንኳዕ ይነግረካ ኢለ በዛ ልበይ። ሽዑ በል ሓማውቲ ኣለና ክንከይድ ኢና ከምዚ ክንበፅሕ መርዓት ኢና እምበር ወግዓዊ ሓማውቲ ይነበረን። ሞታታ ኣነ እተን ኣሕዋታን ገለ ኢና ክንበፅሓ ንኸይድ። ሓራይ ኢሉ በቃ ተሳኢለ ተሳኢለ ወዲኤ። መርዓ ምስ ባሪስታ እያ ትብል። ናብ ባሪስታ ኣይትምርዓውን ኢኻ ኢላ እያ ሻፈረኝ ትብል እታ ሰበይቲ ኣዲኡ ማለት እያ። ኣነ ሕጂ እታ ስራሕ ተሰሪሓ ምስ ተወድአት ነግሸይ ምስ መርዓ ፀጊሙ ክኸይፍሉ እዩ ካብ ጅብኡ ውፅኡ እተን ዝግብኣን ገንዘብ ካብ ጅብኡ ውፅኡ እዩ ዝህበኒ። ኣነ ካብኦም ክወስዶ እየ ቀስ ኢለ። ንስኺ ግን መንቀሳቐሲ ዝኾነኪ ኢሉ ይብልኒ። ኣይርስዕን እየ ዝገበረልካ ወይ ግበረሉ ወይ ንገረሉ ስለ ዝኾነ ደብሽ ሕጂ ካብኣቶም ሓደ እዩ። ናይ ዲሶሎ ከዓ ኣይፈልጠንን እዩ ኣይረኣየንን። ንመጀመርያ ግዜ ኣብ ዓቢ ፊልም እወ በታ ዝተዛረብክዮ ዘረባ ካብኣ እዩ ናብታ ስራሕ ዘእትወኒ። እዚ ከዓ ባብ ናይ ተዋስኦ ብፍላይ ከዓ ኣብ ዓቢ ፊልም ንክሰርሕ መንገዲ ዝኸፈተለይ ፍትው ተኽለማርያም ዲሶሎ ከዓ ብልቢ የመስግኖ። ካብቶም ዘኽብሮም ብፆት ሓደ እዩ። ፅቡቕ ፅቡቕ ነግሸይ፣ ዕላልና ናብ ምጥቕላሉ ገፁ እዩ። ከም ስነ ጥበበኛታት ንስኽን ሞዴላት ኢኽን ነተን ብሕጂ ዝመፃ ዘለዋ ተዋሳእቲ። ሕጂ ሓንቲ ስነ ጥበበኛ ጓል ኣንስተይቲ ብጓል ኣንስተይቲ ክንዛረብ ድሓን ከመይ ክትከውን ኣለዋ ትብል እስከ? ኦኬ፣ ግዜኣ ተኽብር፣ ኣብ ስርሓ ዕትብቲ ክትከውን ኣለዋ፣ ሚዛና ሓልያ ትኸይድ ክትከውን ኣለዋ እየ ድብል። ንጓል ክብራ ባዕላ እያ ትሕሉ። ድሕር ክብራ ደይትሕሉ ኮይና ዋላ ንቐፃሊ እውን ፅቡቅ ኣይኮነን። ሓንቲ ጓል ኣንስተይቲ ግን መጀመርያ ናይ ስራሕ ድልየት ክህልዋ ኣለዎ። ናይ ስራሕ ሰዓታት ከዓ ከተኽብር ክትክእል ኣለዋ። ኣብ ግዜኣ ናብ ሰዓታ ክትመፅእ ኣለዋ። ዝተዋህባ ስራሕ ኣፅኒዓ ቅርብቲ ኮይና ነቲ ስራሕ ማለትሲ ድልየት ክህልዋ ኣለዎ። ማለትሲ ሰብ ዘይተግድዕ ክትከውን ኣለዋ። ክብራ ከዓ ክትሕሉ ኣለዋ። ክብሪ እንተዘይሓልያ ሚዛና ፎኪስ እዩ እዛ ሰብ እዚኣ። ሚዛንካ ክትሕሉ ክትክእል ኣለካ ኣብ ስራሕ እየ ድብል ኣነ። ኣብ ካልእ ግዜ ናታ ጉዳይ እዩ ንዓ ምልከት። ኣብ ናይ ስራሕ ቦታ ግን ክብረታ ሓልያ ትኸይድ እንተኾይና እታ ጓል ክብርቲ እያ ኩሉ ግዜ። ስራሕ ከዓ ድልየት ወሳኒ እዩ። ግን እዘን ዝብለኪ ዘለኹ ዲስፕሊን ልዕሊ ኩሉ ንሱ እዩ እቲ ዲስፕሊን ዝበሃል። ናይ ሰዓታት ስራሕ ምኽባር፣ ተዋሃብካዮ ስራሕ ብግቡእ ኣፅኒዕካ ናብቲ ስራሕ ምእታው ማለት ኣብ ግዜኻን ሰዓትካን ምርካብ እሱ እዩ እቲ ዲስፕሊን ዝበሃል። ዲስፕሊን እንድሕር ኣለዎ ሰብ ከዓ ሓደ ግዜ ክቡር እዩ። ፅቡቅ ፅቡቅ ነግሸይ የቐኒልና። ኣብ መወዳእታ ክተመስግንዮም ትደሊ ሰባት እንተለዉ ዕድል ክበኪ። ንሙሉእ ህዝቢ ኤርትራ ኣብ ውሽጥን ወፃእን፣ ንሓይልታት ምክልኻል ኤርትራ፣ ንኩሎም ኣብ ምክልኻል ሃገር ዘለዉ ኤርትራውያን የመስግን። ንኩሎም ኣድነቕቲ ስነ ጥበብ ከዓ ክብርን ምስጋናን ይብል። ንኣሕዋተይ ኣብ ውሽጥን ወፃእን ዘለዉ ኣሕዋተይ፣ ደቀይ፣ ብምሉኦም ንእሽቶን ዓበይትን ሽም ከይጠቐስኩ ኩሎም። ዝመፅእ ዘሎ ዓመት ናይ ሰላም ናይ ቅሳነት ዓመት ይግበረልና። ርሑስ ሓድሽ ዓመትን በዓል ልደትን ይግበሮ ንኩልኩም። ቴንኪዩ ከዓ ንዓይ ኣኽቢርኩም ከምዚ ክትገብሩ ኢልኩም ምፍታንኩም ብልቢ እየ ደመስግን። ንሰሚረይ ከዓ ሰላም በለይ፣ ሰመረ ማንጁስ። ኣብኡ ከለኺ ንእሽተይ መልእኽቲ ኣሕልፍሉ ሰሚረይ ንሰመረ። ሽኮር ብልቢ እየ ድፈትወካ። ብቐዳማይ ምስ ነገረትን ናይ ብሓቂ እየ ሰንቢደ። ሰመረ ማንጁስ ኣበየን ረኺብክዮ በይ ኣሎ ኢለ እያ ሰንቢደ። ንሳ እንድያ ናይ ሰመረ እንድያ እዛ ዝሰርሕናላ ገለ ምስ በለትንስ ክስታይ ኮይነ ንኽብርኻ ኢለ እየ እምበር ኢንተርቪው እውን ኣይፈቱን እየ። ምክንያቱ ብዙሕ ስራሕ ሰሪሕካ ኢንተርቪው ክትገብር ዋላ ሓንቲ ኣይኮነን። ኣነ ግን ቁሩብ ስለ ዝሰራሕኩ ንኢንተርቪው ቅብልቲ ኣይነበርኩን። ግን ተገዲስካ ግበርለይ ስለ ዝበልካ ንኽብርኻ ኢለ እየ ገይረያ ዘለኹ ክትፈልጥ። ሕራይ ነግሸይ፣ የቐንየልና። ንሕና እውን ብልቢ ኢና ነመስግነኪ፣ ግዜኺ ኣጻቢብኪ ነዚ ቃለ መሕትት እዚ ፈቓደኛ ስለ ዝኾንኪ። እዚ ተባሃጊ ናይ ስነ ጥበብ ጉዕዞኺ ከዓ መጻኢ እውን ክንሪኦ ስለ ንደሊ ዕድመን ጥዕናን ይሃበልና ነግሸይ። የቐንየልና። ብሽመይን ብሽም መሳርሕተይን ብሽም ሲነማ ሰመረን ብልቢ ዘመስግነኪ። ሕራይ ተኸታተልቲ ሲነማ ሰመረ፣ ምስ ገዲም ተጋዳሊትን ስነ ጥበበኛን ኣዴና ንግስቲ መንገሻ ክነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ከምቲ ኩሉ ግዜ ንብለኩም መደብና ሼር፣ ላይክ፣ ኮመንት፣ ሳብስክራይብ ከምኡውን ሃይፕ እናገበርኩም ተኸታተሉና። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀንዩ።